መማህራና ዘይተኽብር ዓዲ ዘኽብርዋ ዜጋታት ኣይትፈጥርን እንተፈጠረት እውን ኣይተቐንዮምን ዝበሃል ገላፂ ያባህላን ጥዑም ቃልን ሎም ዕለት ተራኺብናሉ ዘለና ኣብ ታሪክ ትግራይ ፈላማይ ዝኾነ ገዚፍ ናይ የቐንየልና ናይ ክብረት ያበልና መድረኽ እቲ ዝለዓለ መግለፂ ኮይኑ ከገልግል ከምዚ ብዝመሰለ መልክዕን ልክዕን ኣራኺቡና ኣሎ መማህራን ብምኽባር ውዕለቶኦም ብምቑፃር ኣበርክቶኹም ይርእዮ ኣለኹ እየ ዝብል መልእኽቲ ብምሕላፍ ፈቢልካ ንድህነት በርን ዓድና ትግራይ ተወሳኺ ጸጋ ንምፍልፋል እነሆ እዚ መድረኽ እዚ ተሰናዲኡ እዚ ብዝመሰለ ብርኪ ተራኺብና ኣለና እንኳዕ ብሰላም መጻኹም መድረኽ ሽልማት ብሉጻት መምሃራን ዘርኡ ቤስት ቲቸርስ ኣዋርድ ነቲ ኣብ ህይወት ነብሲ ወከፍና ከም ሰባት ኣብ ምዕባለ ዓድና ድማ ከም ህዝብታት ዝለዓለ ትርጉም ዘለዎ መምህር ክብሪ ንምሃብ ብሓልዮት ኣምባሳደር ትምህርቲ ትግራይ ክቡር ዶክተር ዘርኡ ገብረ ሊባኖስ ትካሉ ዘርኡ ቢዝነስ ግሩፕ ቢሮ ትምህርቲ ትግራይን ኤጀንሲ መራኸቢ ሓፋሽ ትግራይን ተሰናዲኡ ናይዚ ዓመት መድረኹ ሎሚ 28 መጋቢት 2017 ዓ.ም ካብዚ ካብ ሓወልቲ ሰማዕታት ብቐጥታ ክፍነው እዩ ናብዚ ኣብ ምንቕቓሕን ሕዌትን ትምህርቲ ገዚፍ ዕላማ ዝሓዘ ጽልዋ ዘለዎ መድረኽ ደጊብና እንኳዕ ድሓን መጻኹም ክንብል ክብረት ያበልና ካፍታ ኣብ ኢድና ካብ ኢድ ጸላኢ ወፃኢ ዘላ ትግራይ ተጓዒዝኩም ዝመጻኹም ኣብ ነፍሲ ወከፍ ወለዶ ዝለዓለ ክብሪ ክወሃበኩም ዝግባእ መምሃራን ኣብዚ ዝተረኸብኩም ኩላትኩም እንኳዕ ድሓን መጻኹም ዝብል መልእኽቲ ብምሕላፍ ብቐጥታ ናብ ሕልና ጸሎት ኢና ክንሰግር ኣብ መዋዕል ታሪክ ህዝቢ ትግራይ እዛ ዓዲ ክትቕኒ እቲ ህዝቢ ክቕፅል ሓንትን መተካእታ ዘይብላን ህይወቶም እናኸፈሉ ኣብዛ ደረጃ እዚኣ ኣብዛ ቅፅበት እዚኣ ዘብፅሑና ደቂ ህዝቢ ንምዝካር ከካብ ዘለናዮ ሓፍ ክንብል ብዝለዓለ ትሕትና ንሓትት ብዘይካ መራሕቲ ሃይማኖት ክብርን ሞገስን ሓላፊ ቢሮ ትምህርቲ ትግራይ ክቡራን ላዕለዎት ኣመራርሓ መንግስቲ ክቡራት መምሃራንን ኣመራርሓ ኣብያተ ትምህርትን ክቡራትን ክቡራናን ምእንታን ትግራይን ህዝባን ክትክበር መምህራንና ክነኽብር ኣለና ዝብል ዕላማ ዝሓዘ ኣብ ዓድና ፈላማይ ክበሃል ናብ ዝኽእል መድረኽ ሽልማትን ምስጋናን መምሃራን ደጊምና እንኳዕ ድሓን መጻኹም ንብል ትግራይ ኣናእሽቱ ዳስ ሕዌት የድልይዋ ኣናእሽቱ ዳስ ሓጎስ የድልይዋ ኣብታ ዘለትና ውስንቲ ዓቕምን ተደራራቢ ፈተናን እውን ኮይና ክንቀራረብ የቐንየልና ክንበሃል ኣብ ዘድልይ ብጣዕሚ ዝተፈለየ መድረኽ ኣለና ፀደይ ቅድሚ ጋዜጠኛ ምዃና መምህር እያ ነይራ ኳዕ ደስ በለኒ ነዚ መድረኽ እዚ ተባሂሉ ዝተሰናደ መምሃራንና ዘኽብር ዘወድስ ንሪኦ ኣለና ኢና ሳላኹም ኢና ቀለም ቆፂርና ህይወት ቀይርና ዝብል መልእኽቲ ዘለዎ መዝሙር ኣለና ብጉጅለ ባህሊ ትግራይ ዝተሰናድአ ንሳ ኣንጊድናኩም ክንምለስ ኢና ውዕይ ንኽጅምር ምእንታን ፃንሒትና ዕዉት ክኸውን ስሙር ክኸውን ኣብዚ ምሰና ዘለኹም ከምኡውን ብመስኮት ቴሌቭዥን ትከታተሉ ክቡራትን ክቡራንን ደጊምና ናብዚ ዝተፈለየ መድረኽ እዚ ስለ ዝመጻኹም ክብረት ይሃበልና ንብል እዚ ዘሰናዱ ኣካላት ነዚ ሃብቶም ፍሰት ዝገብሩ ወገናት ታሪኻዊ ስራሕ ስለ ዝሰርሑ የቐኒየልና ክንብሎም ይግባእ ብጣዕሚ ንመስግን
بحطاو نقاسي እንመስግነሉ መድረክ ኮን የእግረ መንገዱ ሰናይ ስለዚ ሓሰብካ ካብ ዝርከባ ቀኒስካ ስለዘለገስካ የቀኒልና ክንብሎ ይግባእ። ዘሮ ቢዝነስ ግሩፕ ኖርዘርን ስታር ሆቴል ቅድም ኢሉ እውን ኣብ ኩለን ዞባታት ትግራይ ቤት ትምህርቲ ሰሪሑ ክረክብ ብዝኣተወ ቃል መሰረት ናብ 400 ሚልዮን ብር ብዝፅጋዕ ወፃኢ ኣብ ዝተፈላለያ ከባቢታት ትግራይ ኣብያተ ትምህርቲ ብዝገርም ፍጥነት ሰሪሑ ኣብ ምርካብ ዘሎን ኣብ ህንፀት ዘሎን ትግራዋይ ሓውና እዩ። ደግና የቀኒልና እንተበናዮ ንመምህራን የቀኒልና ነዋሊ መድረክ ሽልማት ዝተፈላለዩ ዓለም ዝተፈላለዩ ፕሮቶኮል ዘሎ ካብቲ ትሽልሞ ሰብ ንላዕሊ ካብቲ ትሽልሞ ሓዲ ንዋት ዋንጫ ሰርቲፊኬት ንላዕሊ ትኸይዱ ብጣዕሚ ወሳኒ ከይዲ መድረክ ሽልማት ብሉፃት መምህራን ካብተን እዛ መድረክ ሽልማት እዚኣ ክትካል ክትነብር ክትቅፅል ክትዘልቕ ዝገብራ ዓበይቲ ነጥብታት ሓንቲ እያ። ነዚ መልኪትና ንምክትል ሓላፊ ቢሮ ትምህርቲ ትግራይ ኣይተ እስማኤል አብዱራሕማን ናብዚ መፅኡ ትኸይድ እንታይ ይመስል ነይሩ ክነግረና እዩ። እንኳዕ ዳሕና መፃኹም ዝብል ኦፊሻል መልእኽቲ ቢሮ ትምህርቲ እውን ከሕልፈልና እዩ። ብሞራል ሰኒለይ ገረት ያበልና ብጣዕሚ ንመስግን እንኳዕ ደስ በለኩም። ናይ ዝዕለት ናይ ክብሪ ጋሻ ክቡር ጀነራል ታደሰ ወረደ ምክትል ፕሬዚደንት ግዚያዊ ምምሕዳር ትግራይ፣ ክቡር አምባሳደር ትምህርቲ ትግራይ ዶክተር ዘሩ ገብረ ሊባኖስ፣ ክቡር ዶክተር ኪሮስ ጉዑሽ ሓላፊ ቢሮ ትምህርቲ ትግራይ፣ ዝኸበርኩም ናይ ክልልና ላዕለዎት ኣመራርሓ፣ ዝኸበርኩም ናይ ዝዕለት ተሸለምቲ ብሉፃት መምሃራን ኣመራርሓ ኣብያት ትምህርትን ጡረተኛታት፣ ናይ ዝዕለት ዕዱማት ኣጋይሽ ክቡራትን ክቡራን፣ ኣቐዲመ ብስንዓቶም ፀዋርነቶምን ሓልየቶምን ምርኣያ ኩልና ንዝኾኑ መምሃራናን ኣመራርሓ ኣብያተ ትምህርትናን ንድኻሞም ፃዕሮምን ውዕለትኦምን ናይ የቕኒየልና ኣፍልጦን ሽልማትን ንምሃብ ናብ ዘተኣኻኽበትና ክብርቲ ዕለት ዕድሜና ኣኽቢርኩም ስለ ዝተረኸብኩም ብስም ቢሮ ትምህርቲ ትግራይን ኮሚቴ ምልመላን ሽልማትን እንኳዕ ብድሓን መጻኹም ክብል ይደሊ። ከም ዝፍለጥ ንናይ ሓንቲ ሃገር ውሑስ ዘላቕን ኩለመድያውን ዕቤት ወሳኒ ግደ ዝፃወት ትምህርቲ እዩ። ኣብ ድልድል መሰረት ዝተሃነፀ ብዘመናዊ ቴክኖሎጂ ዝሕገዝ ጠንካራን ተወዳዳሪን ኢኮኖሚ ዝፍጠር ጠንካራ ናይ ትምህርቲ ስርዓት እንትህሉ ጥራሕ እዩ። ጠንካራ ናይ ትምህርቲ ስርዓት ድማ ብሓደ ወለዶ ተጀሚሩ ብሓደ ወለዶ ዝውዳእ ናይ ሓፂር እዋን ፕሮጀክት ዘይኮነስ ወለዶታት እናተቐባበሉ ዘቕፅልዎ ናይ ዕድመ ልክዕ ፕሮጀክት እዩ። እዚ ናይ ዕድመ ልክዕ ናይ ለውጢ ፕሮጀክት ዝስረት ድማ ኣብ ቤት ትምህርቲ እዩ። ናይ ዝወሳኒ ፕሮጀክት ቀያሲ መሃንዲስን ተግባርን ድማ መምህርን ኣመራርሓን ቤት ትምህርቲ እዩ። እዚ ናይ ለውጢ ፕሮጀክት ዝተሓሰበሉ ሽቶ ክውቅዕ ግደ ዝተፈላለዩ ኣካላት ዝጠልብ እኳ እንተኾነ ከም ዓንዲ ወይ ድማ ምሰሶ ኮይኑ ዘገልግል ግን መምህርን ኣመራርሓን ቤት ትምህርቲ እዩ። ስለ ዝኾነ ድማ ትግራይና እትብህጎ ለውጢ ጋህዲ ኣብ ምግባር ወሳናይ ግደ ዝፃወት መሃንዲስ ህንፀት ወለዶ ዝኾነ መምህርና ንድኻሙን ልፍዓቱን ኣፍልጦን ሽልማትን መሃብ ልዕሊ ዝኾነ ይኹን ክብሪ ዘጎናጽፍ እዩ። ክቡራትን ክቡራና ኣብ ትግራይ
ቅድሚ ኩናት ይኹን ድሕሪ ኩናት ኣብ ትምህርቲ ዝተመዝገቡን ይምዝገቡን ዘለዉ ለውጥታት ናይ ኣንበሳ ብፅሒት ዝወስድ መምህራንናን ኣመራርሓ ኣብያተ ትምህርትናን እዩ። ብፍላይ በታዕናዊ ኩናት ምኽንያት ዝበፅሖም ከቢድ ማሕበራውን ኢኮኖምያውን ፀገማት ተፃዊሮም ኣብ ልዕሊኦም ዝተደርበየ ወለዶ ናይ ምህናፅ ሓላፍነት ሕድሪ ስዋኣት ወለዶም ኣሕዋቶምን ደቆምን ከይጠለሙ ናብዚ ዕለት እዚ ክንበፅሕ ስለ ዝገበሩና ንኩሎም መምህራንናን ኣመራርሓ ትምህርቲ ትግራይ ዘለና ክብርን ናእዳን ወሰን ዘይብሉ ምዃኑ ክትገልጹለይ ይደሊ። ካብዚ ዝብገስ ጠንካራ ናይ ትምህርቲ ስርዓት ከይሃነፅካ ንቅድሚት ዝስጉም ዓዲ የለን ዝብል ፅኑዕ እምነት ዘለዎም ቅዱስ በዓል ሃፍቲ ኣምባሳደር ትምህርቲ ትግራይ ዶክተር ዘሩ ገብረ ሊባኖስ ኣነ እናሃለኹ ወለዶ ትግራይ ካብ መኣዲ ትምህርቲ ኣይርሕቕን ዝብል ሰናይ ሓሳብ ብምሓዝ ኣብ ሓፂር ግዜ 8 ኣብያተ ትምህርቲ ሙሉእ ወፃኢ ሸፊኖም ኣብ ምህናፅ ሃኒፆምን ኣብ ምህናፅ ዝርከቡ እንትኾኑ መምህር ከይሓዝካ ህንፃ ምህናፅ ዋጋ የብሉን ብምባል ድማ ነዞም ናይ ለውጢ ሓርበኛታት ዝኾኑ መምሃራንናን ኣመራርሓ ኣብያተ ትምህርትናን ዝተሸከምዎ ከቢድ ወለዳዊ ሓላፍነትን ይካፈጥዎን ዘለዉ ከቢድ ፀገማትን ኣብ ኣደባባይ ወፂኦም ኣፍልጦ ክረኽቡ ብምግባር በቲ ሓደ ገጽ መምህራንናን ኣመራርሓ ኣብያተ ትምህርትናን ዝጀመርዎ ተጋድሎ ኣጠናኺሮም ንክቕፅልሉ በቲ ካሊእ ገጽ ድማ ዝተፈላለዩ ኣካላት ኣብ ሕውየትን ዳግመ ህንፀትን ትምህርቲ ትግራይ ልዑል ትኩረት ገይሮም ብፍልጠቶም ገንዘቦምን ንብረቶምን ክሕግዙ ዘለዓዕል ወሳኒ ፕሮግራም ክፍፀም ቆራፅ ውሳነ ብምውሳኖም ዘለና ኣኽብሮት ዝለዓለ ምዃኑ ክንገልጸሎም ንደሊ። ኤጀንሲ መራኸቢ ሓፋሽ ትግራይ እውን ዝነቕሐን ብቴክኖሎጂ ዘመነ ወለዶ ከይሃነፅካ ኣብ ማዕበል ለውጢ ኣትዩ ንቅድሚት ዝቕፅል ወለዶ ኣይህሉን ዝብል እምነት ምብሓዝ ኣቐዲሞም ሒዞምዎም ካብ ዝነበሩ ፕሮግራማት ዓፂፎም ንክብሪ ሞያ መምህርነትን ብምቕዳም ሰፊሕ ሽፋን ብምሃብ ንዕውትነት እዚ ፕሮግራም ንዝገበርዎ ልዑል ኣስተዋፅኦ ምስጋናና ዝለዓለ ምዃኑ ክንገልጽ ንደሊ። ካብዚ ምቕፃል ነዚ ብምትሕባር ቢሮ ትምህርቲ ትግራይ ኖርዘርን ስታርን ኤጀንሲ መራኸብቲ ሓፋሽ ትግራይ ዝተሰናደአ ምሃብ ኣፍልጦን ሽልማትን ብሉፃት መምህራንን ኣመራርሓ ኣብያተ ትምህርትን ትግራይ ኣፈፃፅምኡ ዝምልከት ሓፂር ፀብፃብ ከም ዝስዕብ ከቕርብ እየ። ሓደ ዕላማ ናይቲ ስነ ስርዓት ምሃብ ኣፍልጦን ሽልማትን ናይዚ ምሃብ ኣፍልጦን ሽልማትን ቀንዲ ዕላማ ሞያ መምህርነትን መምህራንን ኣብ መንግስታውን ዘይመንግስታውን ትካላት ብፍላይ ድማ ኣብ ጠቕላላ ማሕበረሰብና ክብርን ተቐባልነትን ክረክብን መላእ ህዝብና በዓል ዋና ትምህርቲ ኮይኑ ካብኡ ትፅቢት ዝግበር ኩሉ ዓይነት ድጋፍ ንክገብር ናይ ምልዕዓልን ምንቕቓሕን ስራሕ ንምስራሕ እዩ። ካብ ዝብገስ እቲ ስራሕ ርእሱ ዝኸኣለ ትልሚ ተዳልዩ ክፍፀም ክኢሉ እዩ። ነዚ ንሰርሖ ስራሕ ትርጉም ዘለዎ ውፅኢት ክርከቦ ዝኽእል ቅድሚ ኩልን ልዕሊ ኩልን መምህራንናን ኣመራርሓ ትምህርትን ብምሓዝ ጥራሕ እዩ እሞ መምህራንናን ኣመራርሓ ኣብያተ ትምህርትናን ንምልዕዓል ብሓባር ምስራሕ ዝብል ሰናይ ተበግሶ ክቡር ኣምባሳደር ትግራይ ዶክተር ዘርኡ ገብረ ሊባኖስ ቀሪቡ ብኩሉ ኣካል ኣወንታዊ ምላሽ ምስ ረኸበ ነቲ መደብ ካብ ላዕሊ ክሳብ ታሕቲ ካብ ቢሮ ክሳብ ቤት ትምህርቲ መፈፀሚ ዝኸውን መሪሕ ትልሚ ብቢሮ ተዳልዩ ብናይ ሓባር ዘተ ምርዳእን ፀሊኡ ኣብ ስራሕ ውዒሉ እዩ። ነቲ ስራሕ ዘተሓባብሩ ኮሚቴታት 6 ዓበይቲ ኮሚቴታት ካብ ክልል ክሳብ ቤት ትምህርቲ ማለት 8 ኣባላት ዘለዎም ልመላን ሽልማትን ኮሚቴ 5 ኣባላት ዘለዎ ሚድያን ምልዓልን ኮሚቴ 7 ኣባላት ዘለዎ ኮሚቴ ውድድርን ብሉፃትን 17 ኣብ ክልልና ብክልል ደረጃ ከምኡውን 3 ኣባላት ዝሓዘ ኮሚቴ ኣብ ዞባ 5 ኣባላት ዘለዎ ኮሚቴ ኣብ ወረዳ 5 ወይ ድማ 5 እስካብ 6 ኣባላት ዘለዎ ኮሚቴ ምልመላ ኣብ ቤት ትምህርቲ ተጣይሸን ናብ ስራሕ ክዋፈራ ምግባር ዝተዋሃበን ናይ ስራሕ ሓላፍነት ብኣግባቡ ፈፂመን እየን። እተን ኮሚቴታት ዝተፈላለየ ሞያን ልምድን ዘለዎም ካብ ቢሮ ትምህርቲ ካብ ኤጀንሲ ምርጋፅ ፅሬትን ስታንዳርድን
ካብ መቐለ ዩኒቨርሲቲ ካብ ማሕበር መምህራን ካብ ኖርዘርን ስታርን ካብ ኤጀንሲ መራኸብቲ ሓፋሽን ዝተውፃፁ ክኾኑ ተገይሩ እዩ ብኣጠቓላሊ እቲ ስራሕ ብኣመራርሓ ትካላት ቢሮ ትምህርቲ ማሕበር መምህራን ኖርዘርን ስታርን ኤጀንሲ መራኸብቲ ሓፋሽን ውሳነ ወሃባይነት በብግዚኡ እናተገምገመ ውሳነ እናዓረፈሉ ናብዚ ደረጃ እዚ ክበፅሕ ክኢል እዩ ናይ ሽልማት ፕሮግራም ወሰን ተፈጻምነት እዚ ናይ ሽልማትን መሃብ ኣፍልጦን ፕሮግራም ንኣርባዕተ ኣካላት ማለት ሓፈሻዊ ትምህርቲ ትግራይ ንዘለዉ መምህራን ኣመራርሓ ኣብያት ትምህርቲ ዕድመ ልክዖም ኣብ ሞያ መምህርነት ኣገልጊሎም ብጥሮታን ዝተገለሉ መምህራን ኣብ ልምዓትን ዕቤትን መምህራን ኣመራርሓ ትምህርቲ ትግራይ ሩኡይ ግደ ዝተፃወቱ ትካላት ንቐጻሉ እውን ኣስተዋፅኦም ኣጠናኺሮም ንክቕፅሉ እዚ ኣብዚ ሽልማት እዚ ኣብዚ ናይ ኣፍልጦ ስነ ስርዓት እዚ ተኻቲቶምሉ መመልመል ረቑሓታት ብሉፃት መምህራን ኣመራርሓ ቤት ትምህርትን ጥሮተኛታትን ዝምልከት መመልመል ረቑሓታት ብሉፃት መምህራን 6 ዓበይቲ መዐቀኒ ረቑሓታት ዝተቐመጡ ኮይኖም እቲ ሓደ ናይ ምምሃርን ምስትምሃርን ብቕዓትን ዝተረኸበ ለውጥኒ ካልኣይ ግልጋሎት ምኽሪ ሳልሳይ ተወፋይነት ራብዓይ ሞያዊ ስነ ምግባር ሓምሻይ ናይ ቀረባ 3 ተኸታተልቲ ሴሚስተር ውፅኢት ኣፈፃፅማ ስራሕ ሻድሻይ ብሞያ መምህርነት ዝተዋሃበ ግልጋሎት ጠቕላላ ንመምሃራን መመልመሊ ረቑሓታት ኣብ 6 ዓበይቲ ረቑሓታት 27 ንኡሳን መዐቀንታት ተዳልዮም ክሳብ ቤት ትምህርቲ ክወርዱ ብምግባር ክፍፀሙ ክኢሎም እዮም ካልኣይ መመልመሊ ረቑሓታት ብሉፃት ኣመራርሓ ኣብያት ትምህርቲ ንምልከት እዩ ኣብዚ እውን 7 ዓበይቲ መመልመሊ ረቑሓታት ማለት ሓደ ኣብ ምምራሕ ምምሃርን ምስትምሃርን ምምሕያሽ ውፅኢት ትምህርቲ ተምሃሮ ምሕደራ ቅልውላውን ምቻውን ምሕደራ ብቕዓት ቤት ትምህርቲ ሞያዊ ስነ ምግባር ናይ 3 ተኸታታሊ ሴሚስተራት ውፅኢት ኣፈፃፅማ ስራሕ ብሞያ መምህርነት ወይ ብኣመራርሓ ቤት ትምህርቲ ዝሃቦ ግልጋሎት ብድምር 7 ዓበይቲ ረቑሓታት ኣብ ውሽጦም 24 ንኡሳት መዐቀንታት ዝሓዘ መመልመሊ ወይ መወዳደሪ መምርሒ ክሳብ ቤት ትምህርቲ ወሪዱ ክፍፀም ተገይሩ እዩ ሳልሳይ መመልመሊ ረቑሓታት ሸለምቲ ጥሮተኛታት መምህራን ንምልከት እዩ ኣብዚ እውን 5 ዓበይቲ ረቑሓታት ማለት ሙሉእ ናይ ስራሕ ዘመኑ ኣብ ሞያ መምህርነት ዘሕለፈ 40 ዓመትን ልዕሊኡን ማለት እዩ ድሕሪ ጥሮታ ምፅኡ ኣብ ሞያ መምህርነት ዝነጠፈ ብሞያዊ ስነ ምግባሩ ምስጉን ካብ ሞያ መምህርነት ብተወሳኺ ኣብ ዝተፈላለዩ ናይ ቤት ትምህርቲ ሓላፍነታት ንጥፈታት ዝተሳተፈ ብናይ ውልቅኡ ፃዕሪ ፍሉይ ፈጠራታት ብምትእታው ኣብ ቤት ትምህርቱ ለውጢ ዘምፀአ ብድምር 5 ዓበይቲ ረቑሓታት 8 ንኡሳን መዐቀንታት ብምቕማጥ ናብ ወረዳታት ክወርዱ ብምግባር ብዞባ ብርኪ ትምልመላ ክፍፀም ተገይሩ እዩ እቲ ካልእ ቀፂሉ ዝቐረበ መመልመሊ ረቑሓታት ናይ ብሉፅ መምህርን ኣመራርሓ ቤት ትምህርትን ንምልከት እዩ ካብቶም በብወረዱ ዝተለኣኹ 93 ብሉፃት መምህራን ናይ ብሉፃት 10 መምህራን ብክልል ብርኪ መመልመሊ ረቑሓታት ተዳልዮም እቲ ምልመላ ሰፊሕ ግዜ ተዋሂብዎ ክፍፀም ተገይሩ ነዚ ምልመላ እዚ ንምፍፃም ዝተቐመጡ 5 ረቑሓታት እቲ ሓደ ኣብ ወረድኡ ወይ ወረዳኣ ዝረኸበቶ ውፅኢት ከ50% ፍርቂ ማለት እዩ እቲ ካልኣይ ፀገም ፈታሒ ተግባራዊ መፅናዕቲ ዘካየደ ፀገም ፈታሒ ምህዞ ምሂዙ ተግባራዊ ዝገበረ ዝሃቦ ዓቕሚ መዕበይ ስልጠና ዝተዳለዉ ሓገዝቲ ፅሑፋት እዚኦም ጠቕላላ ካብ 100 ብምቕያር እቲ ውድድር ክፍፀም ክኢል እዩ እቲ ካልኣይ ናይ መወዳደሪ ረቑሓታት ናይ ብሉፅ 10 ኣመራርሓ ኣብያት ትምህርቲ ምልከት እዩ ኣብዚ እውን ተመሳሳሊ ካብ ወረድኡ ወይ ወረዳኣ ዝረኸቦ ውፅኢት ከ50 ካልኣይ ፀገም ፈታሒ ተግባራዊ መፅናዕቲ ዝተዋሃበ ዓቕሚ መዕበይ ስልጠና ሓድሽ ፕሮጀክት ብምድላው ሃፍቲ ብምእካብ ፀገም ቤት ትምህርቲ ምፍታሕ ውፅኢት ብሄራዊ ሻምናይ ወይ ድማ ሃገራዊ 12 ክፍሊ ፈተና ጠቕላላ ካብ 100 ብምስላሕ እቲ ውድድር ክፍፀም ክኢል ኣግባብ ኣፈፃፅማ ምልመላ ዝምልከት ግልፅነትን ፍትሓውነትን እቲ ምልመላ ንምርግጋፅ መምህራንን ኣመራርሓ ቤት ትምህርትን ኣብ ከይዲ እቲ ምልመላ ብቀጥታን ብተወከልቶምን ካብ ቤት ትምህርቲ ክሳብ ክልል ኣብ ዝተጣየሹ ኮሚቴታት ተሳተፍቲ ክኾኑ ተገይሩ እዩ
ኣብ ከይድን ውፅኢትን ምልመላ ቅሬታን ዘለዎም መምህራንን ኣመራርሓ ቤት ትምህርትን ጥርዓኖም ዘቕርብሉ ስነ ስርዓት ኣቀራርባ ቅሬታን ኣወሃዋ ውሳነን ክሳብ ቤት ትምህርቲ ተዘርጊሑ ተግባራዊ ኮይኑ ካብ ዝብገስ ኣብ ከይድ ምልመላ ናይ 7 መምህራንን ኣመራርሓ ቤት ትምህርትን ማለት ናይ 6 መምህራን ኣመራርሓ ቤት ትምህርትን ኣብ ወረዶኦም ዘቕረብዎ ጥርዓን ዝተቐየረ እንትኸውን ናይ ሓደ ድማ ብክልል ተፃሪዩ ክቕየር ተገይሩ እዩ። እቲ ካልእ በዝሒ ተሸለምቲ ዝምልከት እዩ። በቶም ኣብ ላዕሊ ዝተዘርዘሩ ረብሓታት መሰረት ምግባር ካብ ነፍሲ ወከፍ ወረዳታት ወይ ከተማታት 19 ደቂ ኣንስትዮ ዘለዎኦ 93 መምህራን ኣብ ስራሕ ካብ ዘለዋ 80 ወረዳታት 4 ደቂ ኣንስትዮ ዝርከብኦም 79 ኣመራርሓ ቤት ትምህርቲ ካብ 7 ዞባታት ትግራይ 2 ደቂ ኣንስትዮ ዝርከብኦም 7 ብጥሮታ ዝተገለሉ መምህራን ካብ ዝቐረቡ 93 መምህራን ብክልል ብርኪ ብዝተኻየደ ምልመላ 10 ናይ ብሉፅ መምህራን ተፈልዮም ንውድድር ዝቐረቡ እንትኾኑ ካብዚኦም ብናይ ዳያኑን ናይ ኤስኤምኤስ ናይ ህዝቢ ድምፂ መሰረት 7 መምህራን ንፍሉይ ሽልማት ተመሪፆም ኣለዉ። ካብ 79 ኣመራርሓ ኣብያተ ትምህርቲ ብክልል ብርኪ ብዝተኻየደ ምልመላ 10 ናይ ብሉፅ ኣመራርሓ ተፈልዮም ንውድድር ዝቐረቡ እንትኾኑ ካብዚኦም ብናይ ዳያኑን ናይ ኤስኤምኤስ ናይ ህዝቢ ድምፅን 7 ንፍሉይ ሽልማት ተመሪፆም ኣለዉ። ከምኡውን ኣብ ልምዓትን ዕቤትን ሞያ መምህርነትን ኣመራርሓ ትምህርትን ዝለዓለ ግደ ዝተፃወቱን ንቐፃሊ እውን ዝለዓለ ብስሒት ዘለዎም 10 ትካላት ናይ ኣፍልጦ ሰርቲፊኬት ተሸለምቲ ክኾኑ እዮም። ኣብ ከይዲ ምልመላን ዘጋጠሙ ፀገማት መምህራንን ኣመራርሓ ኣብያተ ትምህርትን ዝሰርሕዎም ስራሕቲ ዝተማልአ መረዳእታ ወይም ዶኩሜንት ኣብ ምቕራብ ክፍተት ነይሩ እዩ። ኣብ ውስናት ወረዳታት ምንኣስ ትኩረትን ግቡእ መሪሕነት ዘይምዕራፍን ሓበሬታ ብእዋንን ብኣግባቡን ናብ ኣብያተ ትምህርቲ ኣብ ምብፃሕ ክፍተት ነይሩ እዩ። ኣብ ናይ ኤስኤምኤስ ድምፂ ምሃብ ተሳተፈ ህዝቢ ከባቢ 12,000 ህዝቢ ተሳቲፉ ይኹን እምበር ኣብቲ ናይ ኤስኤምኤስ ኣመላልኣ ብልተፈጠረ ክፍተት ቀሊል ዘይበሃል ድምፂ ካብ ጥቕሚ ወፃኢ ኮይኑ እዩ። ይኹን እምበር እዚ ልምምድ እዚ ናይ መጀመርያ ግዜ ብምዃኑን ኣብ ሓፂር ግዜ ተፈፀመ ብምዃኑ ያው ብጥንኩር ጎኒ ዝግለጽ እዩ። ኣብዚ ዝነበረ ክፍተት ብቐፃሊ ተኣሪሙ ፅፉፉን ውፅኢታውን ዝኾነ ስራሕ ንምስራሕ ክስራሕ እዩ። ኣብ መወዳእታ ናይ ሽልማት ፕሮግራም ዓርሱ ዝኸኣለ ትካል ኮይኑ በብዓመቱ ክቕፅል ክቡር ኣምባሳደር ትግራይ ዶክተር ዘርኡ ገብረ ሊባኖስ ውሳነኦም ኣፍሊጦምና ስለዘለዉ እንኳዕ ደስ በለና ክብል ይፈቱ። ናይ ዝዕለት ተሸለምቲ መምህራን ኣመራርሓ ኣብያተ ትምህርትን ጡረተኛታትን ደጊመ እንኳዕ ደስ በለኩም ክብል ይፈቱ። ክብሪ መምህር ምሕላው ክብሪ ዓድን ህዝብን ምሕላው እዩ። ትግራይ ትስዕር ተቕኒር ክብረት ኣበልና ኣይተስምዐና ዓብድረሕማን ምክትል ሓላፊ ቢሮ ትምህርቲ ትግራይ እቲ እንኳዕ ደሓን መጻኹም መልእኽቶም ትኸይዲ ኣመላምላ ደሰ ወረደ ምክትል ፕሬዝደንት ጊዜያዊ ምሕዳር ክቡር ዶክተር ኪሮስ ጉብሽ ሓላፊ ቢሮ ትምህርቲ ክልል ትግራይ ክቡር ዶክተር ዘሩ ገብረ ሊባኖስ ኣምባሳደር ትምህርቲ ትግራይ ዝኸበርኩም ላዕለዎት ኣመራርሓ ክልልና ዝኸበርኩም ሰብ ዋና እዚ በዓል ዝኾንኩም መምህራንን ኣመራርሓ ትምህርትን ብጥሮታ ዝተሰናበትኩም ዝኸበርኩም ዕዱማት ኣጋይሽ ማሕበር መምህራን ኢትዮጵያ ብ1941 ዓመተ ምህረት ብ32 መምህራን ዝተጣየሸ ዕድመ ፀገብ ማሕበር እንትኸውን ኣብዚ ሕዚ እዋን ልዕሊ 700,000 ኣባላት ዘለዎ
ኣፍሪካ ብምውካል ዓለም ለኸ ናይ ትምህርቲ ማሕበር ኤዱኬሽናል ኢንተርናሽናል ናይ ቦርድ ኣባል ኮይኑ እናሰርሐ ይርከብ። ማሕበርና ናይ ኣባላቱ መሰልን ጥቕማጥቕምን ከምኡ እውን ኣብ ስራሕቲ ትምህርቲ ሃገራዊ ዛዕባን ብንጥፈት እናተሳተፈ ይርከብ። ማሕበር መምህራን ክልል ትግራይ ካብ ቀረባ ዓመታት ኣወዳድቡን ኣሰራርሑን ግዜ ዝጠልቦ ንምግባር ንኣባላቱ ተበጻሕነት ንምዃን ምትዕርራይ እናገበረ ይርከብ። ማሕበርና ኣብ ዝገብሮ ምንቅስቓስ ዝተፈላለዩ ማሕለኻታት እናገጠሞ እንተመፀኳ ነቶም ፀገማት እናፈትሐ ኣካይዳ እናነፀረ ዝመፀ እንትኸውን ሕዚ እውን ዘይተፈትሑ ዓበይቲ ፀገማት ነቲ ማሕበር ፈታኒ ኮይኖም ይርከቡ። ንኣብነት ጉዳይ መንበሪ ገዛ ዝምልከት ቁፅሮም ዘይነዓቕ ኣባላትና ተረባሕቲ ዝኾኑ እንትኾኑ ነቲ ዕድል እዚ ዘይረኸቡ ኣባላት ንኽረኽቡ ፃዕርና ኣጠናኺርና ንቕፅል ምዃንና እናገለፅና ዝምልከተኩም ኣካላት ድማ ነቲ መምርሒ መስርሒ ገዛ ተግባራዊ ንኽትገብሩ በዚ ኣጋጣሚ ፃውዒትና ነቕርብ። ብተወሳኺ ሕሉፍ ውዝፍ መሃያ 17 ወርሒ ዘይምኽፋሉ እንትኸውን መንግስቲ ነዚ ጉዳይ ትኩረት ሂቡ ክኸፍል ብዘይምኽኣሉ ኣባላትና ንከቢድ ፀገም ተቃሊዖም ይርከቡ። ነዚ ፀገም እዚ ንምፍታሕ ምስ ዝምልከቶ ኣካል ብተደጋጋሚ ዝርርብ ብምግባር ምላሽ ብዘይምርካቡ ማሕበር ነቲ ጉዳይ ናብ ቤት ፍርዲ ንኽወስዶ ብምግዳዱ ኣብ ከይዲ ከም ዝርከብ ንምግላጽ ንፈቱ። ኣብ ካልኦት ክልላት ዘሎ ኣብ ክልልና ተግባራዊ ዘይኮነ ናይ ኣባላት መዋጮ ቅድም ክብል ካብ መሃይኦም ብፔሮል እናተቆረፀ ነቲ ማሕበር ኣታዊ ይግበር ከም ዝነበረ ዝፍለጥ እንትኸውን ኣብዚ ሕዚ እዋን እቲ መዋጮ ብፔሮል ከይእከብ ብግዜያዊ ምምሕዳር መምርሒ ስለ ዝተውሃበ ቅድም ክብል ብፔሮል ዝቁረፅ ዝነበረ ናይ ኣባላት መዋጮ ከይቁረፅ ስለ ዝተገበረ ማሕበርና ናይ ፋይናንስ ዓቕሙ ክዳኸም ገይርዎ ኣሎ። ነዚ እውን ዝምልከተኩም ኣካላት ናብ ዝነበሮ ብፔሮል ንኽቁረፅ ትሕብብር ንኽትገብሩልና በዛ ኣጋጣሚ ንላቦ። ብሃገር ደረጃ ኣብ 2017 ዓ.ም ካብ መሰረታዊ ማሕበር መምህራን ክሳብ ፌደራል ዝርከብ ናይ ማሕበር ኣመራርሓ መረፃ እናተኻየደ ይርከብ። ብምዃኑ እቲ መረፃ ብዝድለ ኣገባብ ንኽኸይድ ወረዳታት ኣድላይ ምትሕብባር ንኽትገብራልና ፃውዒትና ነቕርብ። ኣብ መወዳእታ ነዚ መድረክ ሽልማት ኣፍልጦ መምህራን ንዘዳለኹም ኣካላት ዘለና ክብሪ እናገለፅና ብፍላይ ዶክተር ዘርኡ ገብረ ሊባኖስ ኣምባሳደር ትምህርቲ ትግራይ ነዚ ተበግሶ ብምውሳድ ንዘርአኹምዎ ኩለ መዳይ ኣስተዋፅኦ ብሽም ማሕበር መምህራን ክልል ትግራይን ከምኡ እውን ብሽም ማሕበር መምህራን ኢትዮጵያ ዝለዓለ ክብሪ ከም ዘለና እናገለፅና ንቐፃሊ እውን ማሕበርና ኣባላትና ዘቕርብዎ ኩለ መዳይ ደገፍ ኣብ ጎንና ከም እትኾኑ ብምእማን እዩ። ከምኡ እውን ነዚ ዕለት እዚ ተሸለምቲ ዝኾንኩም ኣመራርሓ መምህራንን ኣመራርሓን እንኳዕ ደስ በለኩም ደስ በለና እናበልኩ ቀፃሊ እውን ካብዚ ዝበለፀ ስራሕ ሰሪሕኩም ከም እትርከቡ ከም ማሕበር ሙሉእ ተስፋ ኣለና። ይቐኒልና ዓይነቱን ብግዝፉን ከምቲ ትሪእዎ ዘለኹም ፈላማይ እዚ መድረክ እዚ ካብዚ ንላዕሊ ደሚቑ ዓሚቑ ክኸይድ ተኸታታልነት ክህልዎ ንትግራይ ምግልጋል ፀጋ መልክዕ ክብሪ እዩ ኢሉ ዝሓስብ መምህር ክፍጠር እሞ ብኣቢሉ ንትግራይ ዘኽብሩ ዜጋታት ንመንነታ ዝሕሉ ዜጋታት ንኽብራ ዝዋድቑ ንልምዓታ ዝሕሉ ስልጠንቲ ምእንቲ ፅብቕቲ ትግራይ ንክትኸውን ኩሉ ዓይነት ሕቶ ዝምልሱ ወለዶ ክፍተኑ ዘኽእል ዓብዪ መድረኽ እዩ። ነዚ ዘሰናድኣኹም ቢሮ ትምህርቲ ትግራይ ኤጀንሲ መራኸቢ ሓፋሽ ትግራይ ከምኡውን ኖርዘር ስታር ሆቴል
ካልኦት መዳርግቲ ኣካላትን ክብረት ይሃበና ብጣዕሚ ነመስግን ቅድሚ ናብቲ ከካብ ወረድኡ ተመዚዞም ዝመፁ ተሓርዮም ዝመፁ መምህራንን ኣመራርሓ ኣብያተ ትምህርትን እነካይዱ ናይ ሽልማት ስነ ስርዓት መልእኽትታት ኢና ንሕልፍ ዘለና ሕዚ ከምቲ እናተገለጸ ፀንሐ ኣብ ውሽጢ ክልተ ፈተንቲ ናይ ኩናት ቀፂሎም ኣብ ዝመፁ ናይ ክባን ዕፅዋን ሕዚ እውን ኣብ ዘሎ ኣብ ልምዓት ወፊርካ ከሲብካ ክትመለስ ዘይገብር ኩነታት ኮይኖም ንትግራይ ዝሰርሑ ደቂ ትግራይ ኣለዉ ብትግራይ ተስፋ ዘይቆርፁ ደቂ ትግራይ ኣለዉ ህዝቢ ትግራይ እትሃድሞ ህዝቢ ኣይኮነን ኢሎም ዝወስኑ ኩሉ ዓይነት መስዋዕቲ ምኽፋል ዝተዳለዉ ደቂ ትግራይ ኣለዉ ኣምባሳደር ትምህርቲ ዘሩ ገብረዮሃንስ ኣብያተ ትምህርቲ ሃኒፁ ንሕብረተሰብ የረክብ ኣሎ ዓበይቲ ስነ ስርዓታት ተኻይዶም እዮም እተን ኣብያተ ትምህርቲ ተመሪቐን ናብ ህዝቢ ክሰጋገራ ከለዋ ሕዚ እውን ኣብ ህንፀት ዘለዋ ኣለዋ እዚኡ እኹሎ ኣይኮነን ኣብ ልምዓት ሓይሊ ሰብ ምስራሕ ዘኽእል ካልእ ዓይነት ስልቲ ኣሎ ዝብል መድረኽ ሽልማት ብሉፃት መምሃራንን መሪሕነት ኣብያተ ትምህርትን ክዳሎ ኩሉ ዓይነት ውፍይነት ተገይሩ ድሓራይ ንነግረኩም ቁፅሪ ኣሎ እዚ ንምድባው ዝተኸፈለ እዚ ንምግባር ወፃኢ ዝኾነ መሃብሲ ሕያዋይ ምዃን ሓሊፉካ ተሪፉካ መደረበይ ካብ ዝሰኣንካሉ ዝወሃብ ኣይኮነ ቀኒስካ መሃብ ልቦና እየ ሕያዋይ ምዃን ስምዒት እዩ ለጋስ ምዃን ፍቕሪ መሃብ ማለት እዛ ውሳነ እዚኣ ወሲኑ ከምዚ ክንተኣኸብ ዝገበረና ዘርኡን ትካሉን ካብ ልብን ነመስገና ናብዚኣ ብዝለዓለ ሞራል ሰኒለ እሞ ናብቲ ቃል እውን ክንቀበል ኢና ማለት እዩ كما علاقكم استخبروا جنرال تادس وردة استخبروا دكتور كيروس بوش استخبر في دكتور أرجانش تسمى استخبر كعاتو طلعهم ترقي استخبر كن ممر نستقرب استخبركم لعلوة مرارحان ممهرانا نايمن السراحتين بفضل كعا ናይ እውቀት ምንጭ ዝኾንኩም መምሃራናን እንኳዕ ዓላብ ዝዕለት እዚ ኣብፅሕኩም ፅሕና ክብል ትፈቱ ብምቕፃል ናይ መምህራን ዕለት ብምዃኑ ዝተፈለየ ትሕዝቶ ወይ ዝተፈለለየ እውቀት ኮይነት ኣይኮነስ ብዓቕምና ካብ ዘለና መምህርና ነስታውስ ካብ ዝብል ሓሳብ እዩ لمنتاي لمنورا زي تخبر عد تخينا عبس ألمات تنبر عد حدي لمنتاي زي تمهارا ولدون تحليبو عبس ألمات عبد خنة زنبر هزب سلزمان لمنتاي كابنا ورنالو سلطاني أبناء عالمنا خفتب سلطانات زنبرنا محورسة حدينا ኣብ ዓለምና ኣፍቱ ዝነበረ ናይ ስልጣኔ ዘመናት ሓሙሽተ ዓድታት ነይረን ካብተን ሓሙሽተ ሓደ ኣክሱም ክንግደም እዩ ኮይኑ ኣብ ዝተፈላለየ ግዝኣታት ዘመን ኩለን ሓሙሽቲአን ናይ መውዳቕ ናይ ምፍራስ ዕድል ገጢምወን እንተኾነ ግን እተን ኣርባዕቲአን ካብ ዝወደቕ ኣሎ ኣንፈታ ኣይጌጋና ኢለን ተማሂረን ተስየን ኩለን ኣብ ስልጣኔ ይርከባ أقصد من قدام قلت سكع حزي مسودة أي تسأل لمنتاي زبل أو كلنا حتى يبي قدم سر نيرنا قدم عالم نيرنا ما جوا يا جنزب أبزي ولو ناوت حرشة سدتانية أبزي ولو نايكون عالم تكون لجي أبزي ولو نورنا تور حزنا محبرسة لمنتاي حزي ناي تكنولوجي لبعلنا وفرنا نور علو تسئيننا زبل حتو
ኣብ ትምህርትን ስለዘይ ሰርሕና እዩ ዝምልሱ መልሱ ግደ መምሃርና እንታይ ምዃኑ ስለዘይ ፈለጥና ስለዚ ቀፂልና ኣብ ዝተፈላለዩ ግዜ እውን ነቢሕና ኢልና ኣብ 18 ክፍለ ዘመን ንእሽተይ ክንትስእ ኣብ ዘመነ ደቂቀ እስጢፋኖስ ዝተወሰነ 18 ለሃፄ ዮሃንስ ቶርየታት መፅዮም እንተኾነ ግን ክንድትልድለ ኣይተጠቐምናሎምን ክንድልድለ ኣይከድናን ኣንፈት ርኢና መፂና እንተኾነ ኩሉ ግዜ ብናይ ወፃእ ሓይሊ ኣይንውርርን ባርነተይ ንግዝእ ንብለና ግን ኣብ ድኽነትን ኣብ ቴክኖሎጅን ኣብ ጥበብን ከዓ ንግዛእ ኣለና ስለዚ ዋጋ ካፊልና ለይተገዛእናሉ ብውጭ ለይተገዛእና ንምንታይ ብሰርሕና ባዕልና ብንኽእሎ ብቐሊል ንንብርከኽ ኣለና ዝብል ሕቶ እውን ናይ ኩልና ገዛዕዮ ይኸውን ማለት እዩ ስለዚ ናይ ኩሎም ኣካይዳታት እዚኦም መፂ ቀፂሉ እውን ትውድቀት ቀፂሉ ኣብ ባዕልና ምክፍፋል ጀሚርና ምብትታን ጀሚሩ ትምህርቲ ቤታት ዓንዮም በጋጣሚ ኮይኑ ኩሉ ግዜ ጀጋሚ ኢና ንብል ነሸንፍ እውን ግን ኣብ መሬት ቦታናን ኣብነታትናን ኣብ መንጎ ህፃውንትን ስለልካየድ እንስሳናን ኣትክልትናን ሃፍትናን ግን ናይቲ ጦርነት ዝፀሮ ከዓ ንሱ ስለዝኾነ ከዓ ዕዙዝ ግደ ይገብሮ ዋጋ ይኽፍለና እንተኮይኑ ክንከፍሎ ዝግብአና እንተኮይኑ እውን ኣብ መሬትናን ሃፍትና እንተይኮነስ ኣብ ካሊእ ቦታ ይኾን ዘለዎ ኣብዚ ባዕልና እንኸፍሎ ዋጋ ናይ ህይወት መስዋዕት እንተይኮነስ ናይ ሃፍትን እንስሳናን ተፈጥሮ ሃፍትናን እውን ጎዲእና ስለዝሓልፍ ዘሎ ስለዚ ኣብ መምሃራን ኩሉ ግዜ ከም ተለምዶ ካብዚ ብዝመፀ ሽግራት ብኣግባቡ ግዜ ምፍታሕና ዝተምሃረ ወለዶ ንምንታይ ኣብዚ ትነብር ልብል ብሂድ ከም ማሕበረሰብ እውን ንሕዝ ኣለና ንምንታይ ዝተምሃረ ምሁርን ዓቕሚ ዘለዎ ነጋዳይን ዝሐሸ ጅግና ዝኾነን ዓዱ እዩ ዝሃንፅ ኣብ ዓዱ እዩ ዘገልግል እምበር ተሰዳተ ኣይኮነን ልስደት ጅግና እንተይኮነስ ፈራሕ ወይ ከዓ ሕማቕ እንተበልናዮ እውን ምግናነ ይኮነ ለይ ዓድኻን ዓድኻ ኢኻ ትሃንፅ ስለዚ ዕብየትን ስልጣነን ቴክኖሎጂን ክመፅእ ተኮይኑ ኣብ ዓድና እንተሰሪሕና ናብ ዓድና እንተሃኒፅና እዩ ስለዚ ወለድን ህዝብን ማሕበረሰብን ኩልና ቤት ትምህርትና ኣብ ትግራይ ክነምህር ደኣ ክንጓዓሉ ዘለና እምበር ኣብ ደገ ኣውሮፓ ባሕሪ ሸገር እንብለሉ መንገዲ ክኾነ ይግብኦን እቶም ባሕሪ ዋዕዶ ኮይኖም ዝሃንፅዎ ለጋጉን ኣለው ባዕሎም ንባዕሎም ስለ ዝሰርሑ ቤት ትምህርቶም ስለ ዝሃነፁ መምሃራኖም ስለ ዝኽበሩ እዩ ካልእ ዝተፈለየ ዓዲ ወይ ዝተፈለየ መልክዓ ምድሪ የብሎም ቢያንስ እንተኮይና እኳስ እግዚኣብሔር ካብ ዝዓደለና ተፈጥሮ ወይ ከም መልክዓ ምድሪ ተጋሩ ኢና ወይ ኢትዮጵያውያን ኢና ንምንታይ ሓደ ወዲ ሰብ ዝኽነብረላ ተፈጥሮ ሙሉእ ባከጅ ዝዓደላ እትኒሀናዮ መልክዓ ምድሪ ስለ ዝኾነ ኣብ ካልኦት ዓድታት ሓደ ዓይነት እግዚኣብሔር ዝዓደሎ ሙሉእ ባከጅ ኣይኮኑ ንወዲ ሰብ ዘድልይዎ ሙሉእ ፀጋታት የብሎምን ካብ ደገ ወይ ካብ ገራውቲ እናምፁ እዮም ዝጥቀሙ ንሕና ግን ሙሉእ ዕዱለት ፈጣሪ ዓዲልና ግን ለይተጠቐምናሉ ገና ዘለና ኢና እሞ ንመምሃርና ክብሪ እንተሂብና ቤት ትምህርቲ እንተሃኒፅና ላብ ምንታይ ክንመፅእ ኢና ዝተምሃረ ወለዶ ነፍር ኣለና ዝተምሃረ ወለዶ እንተፈሊና ናይ ሓንቲ ዓዲ ዝተምሃረ ወለዶ ዋሕስ ነረጋግፅ ኣለና ሳይንስን ቴክኖሎጂን ፈጠራ ክትፈጥር ተኮይና ዝተምሃረ ወለዶ እንተሃልዩና ስለዚ ኣብ ትምህርትን መምህርን ስራሕ ንብለና በተለይ ኣብዚ ዕለት እዚ ዝተኸበርኩም መምሃራን ክብሪ ይግብአኩም ካብ ወለዲ ቀፂሉ ናይ ህይወት ብርሃን መራሕቲ ስለ ዝኾንኩም ንባዕልኩም ክብሪ ይግብአኩም ሞራል የደንኸርሃደግ በተለይ ኣድልዎ ለይብልና ቤት ትምህርቲ እያ ንፉዕ ተምሃራይ ብንፉዕነቱ ክቕፅል ሰነፍ ተምሃራይ ላብ ንፉዕ ንኽመፅእ ለይትን ቀትርን ትፅዕር ብለየድልዎ ብፍትሓዊ መን እዩ ዝመምህር እዩ ስለዚ ክብሪ ይግብአኩም ንኣኻትኩም ስለዚ እታ ቤት ትምህርቲ ብለየድልዎ ፍትሓዊ ንባዕለይ ክጥቀም እንተይበልኩም ኣብ ሽግር ኮይንኩም ሓላፍነት ኣለኒ ኢልኩም ካብ ወላዲ ዝዓቐብ እተህብዎ
ግልጋሎትን ፍትሕን ካምታ ቤት ትምህርቲ ሙሉእ ፍትሓዊ ትገብርዋ ዘለኹም እቶም ዘምሃርኩምዎም ላብ ዝተፈላለየ ደረጃ ዝሓልፍለው እውን ኣብ ዝኸዱሉ ቢሮታት ኣብ ዝኸዱ ኣገልግሎት ታናታትኩም ዓሰር ተኸቲሎም ንክኸዱ መልእኽተይ ክኾን የመሓላልፍ ክብል ይደሊ። ብምቕፃል ዋናናተይ ካብ ህዚ ንድሓር ይኣኽለና ጥምየትን ስደትን ፍልጠት ኣብ ዓድና ብዝብል ጌርና ከምናተይ እንታይ ይብለኹ ቤት ትምህርቲ ክንሃንፅ ኢና ህንፃ እውቀት ዝህብ መምህር ተዘይብሉ ትርጉም ስለ ዘይብሉ መጀመርያ ኣብ ጭንቅላት ኢና ክንሰርሕ ዝግብአና ህንፀት። ስለዚ ካብ ህዚ ንድሓር ብናተይ ቤት ትምህርቲ ክንሃንፅ ኢና መምሃርና ክንኽብር ኢና ባሕሪ ማዕደን ንኸደሉ ተይኮናስ እተን ኣብ ደገ ዘለዋ ዩኒቨርሲቲታት ኣብ ትግራይ ዝኾናሉ መንገዲ ክንፈጥር ኢና ይቐኒየና። ናይ ብዙሓት ኣካላት ግደ ይጥለብ እዩ። ኣብዚ ተረኺብኩም ዘለኹም መሪሕነት መንግስቲ ነዚ መድረኽ እዚ ከተቐፅሉ ሰዋፍቲ እውን ከምዚኦም ዝበሉ ተወሰኽቲ ናይ ሓጎስ ናይ ሕርየት ዳሳት ክስስሙ ኣብ ጎኒ ሰብ ሰናይ ሓሳብ ክትኾኑ መልእኽትና ክንሕልፍ እንደሊ ቢሮ ትምህርቲ ትግራይ፣ ኖርዘር ስታር ሆቴል፣ ኤጀንሲ መራኸቢ ሓፋሽ ትግራይ መዳርግቲ ኣካላቶምን ብሓባር እዚ መድረኽ እዚ የሰናዲኦምልና ኣሎ። መምሃራና እተኽብር ዓዲ ዘኽብርዋ ዜጋታት እያ ትፈጥር። ዘኽብርዋ ዜጋታት ድማ ከም ዓዲ ክትህሉ ከም ዓዲ ክትዘልቕ ወሳኒ ግደ ኣሎ። ሓመድ ዝኾና ሃገራት ዓለም ኣብ ትምህርቲ ሰሪሐን እየን ተስየን ከም ነህምያ ዝፈረሰ ዳሰነ ቐኒዐን ዝፈረሰ ቤተን ፀጊነን መቓን ኣብያተ ትምህርተን ቀይረን እየን ዓዲ ኮይነን ትግራይ ዝሕርያ እዚ ክትወስድ ኣብ ዘገድድ ፍሉይ መድረኽ ኣለና። እዚ ትገብሩ ስለ ዘለኹም ኣቱም ትካላት ለማዓን ተራኺብኩና ዘለኹም ክብሪ ይግብአኩም። እዚ ናይ ቢሮ ትምህርቲ ትግራይ መልእኽቲ ብሓላፍቲ ቢሮ ክቡር ዶክተር ኪሮስ ጉዕሽ መሓላለፈልና እዩ። ናብዚ ሞራል ስምለ ይኹን ዶክተር ኪሮስ ናይ ዝዕለት እዚ ናይ ክብሪ ጋሻና እውን ዓዲሙ መድረኽ መልእኽቲ ዝዕለት ክመሓላለፍ ትገብር ዶክተር ኪሮስ ሞራል ስምለ ይቐኒየለይ ዝኸበርካ ጀነራል ታደሰ ወረደ ናይ ዝዕለት ናይ ክብሪ ጋሻ ዝተኸበርኩም ሓለፍቲ ቤት ዕዮታት መንግስቲ ዝኸበርኩም ኣመራርሓ በብብርኩ ዘለኹም ኣመራርሓ ትምህርቲ ትግራይ ዝተኸበርካ ኣምባሳደር ትምህርቲ ትግራይ ክቡር ዶክተር ዘርኡ ገብረ ሊባኖስ ዝተኸበርካ ናይ ኣብዚ ዘለና መብዛሕትና ናይ ፍልጠት ኣቦ ሎሬት ፕሮፌሰር ምትኩ ሃይለ ዝተኸበርካ ጥላሁን ታረቀ ኣመራርሓ መምህራን ማሕበር ኢትዮጵያ ዝተኸበርኪ መምህር ንግስቲ ጋረድ ምክትል ኣደ ወንበር ማሕበር መምህራን ትግራይ ዝተኸበርካ ኣቶ ጸጋይ ፕሬዚዳንት ማሕበር ወለዲ ተምሃሮ ትግራይ ዝተኸበርኩም መራሕቲ ሃይማኖት ዝተኸበርኩም ገበርቲ ሰናይ ትካላትን ናይ ልምዓት መሓዙትን ዝተኸበርኩም ተወከልቲ ፖለቲካ ውድባት ትግራይ ዝተኸበርኩም ሓርበኛታትን ስድራ ሓርበኛታትን ዝተኸበርኩም ተሸለምቲ ብሉፃት መምህራንን ኣመራርሓ ትምህርትን ዕድመ ዝተገበረልኩም መጋይሽና ክቡራትን ክቡራንን ካብ ኩሉ ቀዲመ ኣብዚ መዓልቲ ሽልማት ተረኺበ ከም ሓደ ናይ ቀደም ተምሃራይ ከም ሓደ መምህር ከም ሓደ ኣመራርሓ ቢሮ ትምህርቲ መልእኽቲ ከም መሓላለፍ ዕድል ብምርካበይ ዝተሰምዐኒ ሓጎስ ክገልጽ ይፈቐደለይ። ትምህርቲ ትግራይ ብሰንኪ እቲ ኣብ ልዕሊና ዝተኣወጀን ዝተፈጸመን ጀኖሳይዳዊ ኩናት ዓቕምታት ትምህርቲ ሓይሊ ሰብ ትምህርቲ ኣብ ፊዚካላዊ ቅርፂ ኣብያተ ትምህርትን ናውቲ ትምህርትን ኣብ ስርዓተ ትምህርትና ይኹን ኣብ ምሕደራ ትምህርትና ዕምቆትን ስፍሓትን ዘለዎ ዕንወትን ኪሳራን በፅሕዎ ብመሰረቱ ተዛቢዑ እዩ። ብሓይሊ ሰብና እንትንርኢ ብመስዋዕቲ ብመቕተልቲ ብሞት ብመጉዳእቲ ኣካል ስራሕ ብምቕያር ብስደትን ብምፍንቓልን ልዕሊ 14,000 ዝኸውን መምህርን ኣመራርሓ ትምህርትን
ብምኽንያት እዚ ኩናት ስኢና ኢና ኣብ ኣብያተ ትምህርትና እውን እንተወሰድና ኩለን ኣብያተ ትምህርትና ብሰንኪ እቲ ኩናት ገሊአን ሙሉእ ብሙሉእ ገሊአን ከዓ ብኽፋል ዓንየን ንልዕሊ 3 ዓመትን ፈረቓን ትምህርቲ ተዓፅዩ ስለ ዝነበረ ደቂ ትግራይ ብዕድሚኦም ክረኽብዎ ዝግብኦም ትምህርቲ ክረኽቡ ኣይከኣሉን ምሕደራ ትምህርትና እውን ብተመሳሳሊ ከቢድ ጉድኣት በፂሕዎ እዩ ብድምሩ እቲ ኣብ ትግራይ ዝነበረ ኩናት ትካላት ትምህርቲ ጥራሕ እንተይኮነስ ትምህርቲ ብቐንዱ ዒላማ ተገይሩ ትምህርቲ ብቐንዱ ክዓንሚ ተገይሩ ስለ ዝኾነ ድማ ኣብዚ ሕዚ ሰዓት ትምህርቲ ትግራይ በቲ ሓደ ገጽ ካብዚ ሰፊሕን ጥልቀትን ዘለዎ ዕንወትን ክሰራን ንኽንወፅእ በቲ ካሊእ ገጽ ድማ ምስቲ ሕዚ ዝተኣህተ ዘሎ ሓድሽ ሃገራዊ ፖሊሲ ትምህርቲ ኣጣዒምካ ንምኻድ ኣብ ከቢድ መንቀራቐር ንርከብ ዝኸበርኩምን ዝኸበርክንን ኣብ ዝሓለፈ 2 ዓመት ምስ ገበርቲ ሰናይ ትካላት ምስ መሓዙት ልምዓት ህዝብን መንግስትን ብምትሕብባር ኣብ ጽገና ኣብያተ ትምህርቲ ኣብ ሕውየትን ልምዓትን ሓይሊ ሰብና ኣብ ምግብና ተምሃሮ ብዝገበርናዮ ምንቅስቓስ ብቐንዱ ድማ ጸገማት ተጻዊሩ ዘምህር መምህር ጸገማት ተጻዊሩ ዝመሃር ተምሃራይ ጸገማት ተጻዊሩ ውላዱ ናብ ትምህርቲ ቤት ዝሰድድ ወላዲ ብምህላው በዚ ስምምዕነት ፕሪቶርያ ብዝተረኸበ ኣፋፈኖ ሰላም ተጠቒምና ኣብዚ ዓመት ናብ ማኣዲ ትምህርቲ ክመፁ ይግብኦም ካብ ዝነበሩ 2.5 ሚልዮን ህፃውንቲ ሰገናትን መናእሰይን ትግራይ እቶም 1.3 ሚልዮን ናብ ማኣዲ ትምህርቲ ዝተመለሱ እንትኾኑ ብምኽንያት ውዕሊ ፕሪቶርያ ብምሉእነት ብዘይምትግባሩ እቲ ኩናት ብዝወለዶም ማሕበራዊ ኢኮኖምያውን ሰብኣውን ቀውስታት ምቕናስ ኢኮኖምያውን ማሕበራውን ዋጋ ትምህርቲ ዘይምችው ኩነታት ትምህርትን ኣብያተ ትምህርትን ትሕቲ ዕድመ መርዓ ጉልበት ስራሕ ህፃውንትን ስደትን በዞም ኩሎም ምኽንያታት ልዕሊ 1.2 ሚልዮን ህፃናት ሰገናትን መናእሰይን ትግራይ ሕዚ እውን ካብ ማኣዲ ትምህርቲ ወፃኢ እዮም በዚ መሰረት ጥቕልል ተበፃሕነት ትምህርቲ ትግራይ ሕዚ እውን ገና 50.3% ሕዚ እውን ሓደ መዓልቲ ሓራ ወፅአ ናብ ማኣዲ ትምህርቲ ክምለስ ኢሉ ዝፅበ ህፃን ሕዚ እውን ሓደ መዓልቲ ሓራ ወፅአ ደቀይ ብሰላም ናብ ቤት ትምህርቲ ክሰድድ ኢላ ትፅበ ኣዶ ኣብ ምዕራብ ትግራይ ኣብ ጸለምቲ ኣብ ህድያዎ ኣብ ዘደንበሳ ኣብ ክፋል ኢሮብ ኣብ ክፋል እገላ ኣብ ክፋል ጉሎ መኸዳ ኣብ ወሰናወሰን ራያ ኣላማጣ ሕዚ እውን ኣለዉ ሕዚ እውን ሓደ መዓልቲ ካብ ናይ ስደት ካምፕ ካብ ብሮኳ ተነድባ ሓሸባ ወፅአ ናብ መረበተይ ተመሊሰ ደቀይ ናብ ማኣዲ ትምህርቲ ክሰድድ ኢላ ትፅበ ኣዶ ኣብ ስደት ካምፕ ኣላ ሕዚ እውን ሓደ መዓልቲ ናብ መረበተይ ተመሊሰ ናብ ቤት ትምህርቲ ከይደ ኢሉ ዝፅበ ህፃን ንተኸታታሊ 6 ዓመታት ካብ ማኣዲ ትምህርቲ ወፃኢ ዝኾነ ሕዚ እውን ኣብ ስደተኛ ካምፕ ኣለና ሕዚ እውን ሓደ መዓልቲ ካብ ተመዛበልቲ መዕቆቢ ጽላል ወፅአ ናብ መረበተይ ተመሊሰ ደቀይ ናብ ማኣዲ ትምህርቲ ክሰድድ ኢላ ትፅበ ኣዶ ሕዚ እውን ካብ መዕቆቢ መፅለሊ ተመዛበልቲ ወፅአ ናብ ማኣዲ ትምህርቲ ክምለስ ኢሉ ዝፅበ ህፃን ሕዚ እውን ኣብ መላእ ትግራይ መላእ ከተማታት ትግራይ ኣብ መዕቆቢ ዝርከቡ ህፃውንቲ ኣለውና ዝኸበርኩምን ዝኸበርክንን ካብዚ ኩለንተናዊ ፀገም ንምውፃእ ሕውየት ዳግመ ህንፀትን ትምህርቲ ክካየድን ተበፃሕነት ፍትሓውነት ፅሬትን ኣግባብነትን ትምህርቲ ንምርግጋፅ ብዘይካ ርኡይ ተሳትፎ መምህራንን ኣመራርሓ ትምህርትን ዘይሳኻዕ ምዃኑ እሙን እዩ መምህራን ትግራይ ስሩዕ ትምህርቲ ናብ ትግራይ ካብ ዝተኣህተ ጀሚሩ በብግዚኡ ንዝተመዝገቡ ውፅኢታት ዘይትካእ ግደ ዝተፃወቱ ኮይኖም ብፍላይ ድማ በቲ ጀኖሳይዳዊ ኩናት ኩለንተናዊ ዕንወት ዝበፅሖን ብመሰረት ተዛብዐን ትምህርቲ ትግራይ ንምቅናዕ መምህርነት ሞያዊ ግዴትኦም ስለ ዝኾኖም ጥራሕ እንተይኮነስ ህንፀት ወለዶም ከም ሓደ ኣካል እቲ ብሄራዊ ተጋድሎ ቆፂሮም ትምህርቲ ንምክያድ ኣብ ዘይኽእሉ ኩነታት እውን ኮይኖም ኣብ ልዕሊኦም ዘሎ ፀገም ኩሉ ተፃዊሮም ፀገም ማሕበረሰቦም ብትምህርቲ ተቢሎም ንኽፈትሑ ዝቃለሱ ዘለዉ ኣካል እቲ ብሄራዊ ተጋድሎ እዮም እዚ ቃልስኹም ከዓ
فرا خير كنت زحلف كم زي كنا بعل تمهراي ناهم مسكرين تمهراي ناهم ودشوا عتا عمت اللي هلوا كم عرب تقرأ تفنغين بزود 10 عمت ودشوا من تعمت ود 9 عمت ود 10 عمت اللي هلوا هاي تمرت عد لي رخب بتنا بريتوريا سمعنا زرخبنا يا أخافنا السلام تدقينا قبل استنى تكالتنا محور سبنا بحفشات أساقسنا تمرت بمجمرنا تمهارينهم حزي سالسايد لي مصحافي غيري من بابي غيري هزي هاي مزحات تمهارو كل سلسلة بزحالة فقيدة رخيمة مسألة تقل ليلة يوم سئل الليل عم عرب تقراي زنا نقص يسي لتجزا يحلو يفرس شفاتي زوج زفلت نجار يقول قال حزون نايم عرب تقراي جزء قدي في وزن مسس جزء يسزن زي مصحف زها أنا صار كل عينة سأجم سيركم سلازم هركم أيو كل عينة شجر كل عينة سأجم كيلكم سلازم هركم مصحف كيلو بيانس تاريخ ويصحف الله زي ناي كلهم تمهروا تقراي تاريخ سلازم نايناهم كم سكر زوج سلازم زخبركم من زخبركنا ممراننا مرارحان تمرت تقراي زتزابعت تمرت تقراي نمقنع تقبروا سوري يقبروا سلازلو تقاللو بمردع بيرو تمرت تقراي مس امباسادر تمرت تقراي دكتور زرو قبل ليبانوس مرحب تحفاش تقراي بمتح ببار محبر سبنا نممهرانن مويا ممهرنتن بقو خبر نخهب محبر سب تمرتي في الله دما ممهرانن اما راح تمرتن نتجمر وصعري ابرجعم قصللو في الله دما نقول ساعات ممهرانن اما راح تمرتنان يغنيلنا نوللو نمسكنلو ازي ناي بن ساعات ممهران اما راح تمرتن ناي فيتون شلماتن سنه سرعات يكايدلو بزي አጋጣሚ እዚ ፕሮግራም بغض تكاتل زلهم تكاتل زلهم لك تجراي أنا بتفتوه ممهركم إن داولكم ويقول بأكل نارخكم فتمسكنوا إن داتلابهم مسكنا ممهران أما راح تمرتن ناي حدا مع السراح أنت يكونس كل جزء بزرخونا يقطعمي بخون زقو تجباري زخبرك جرال تدسن ناي كبر غاشا زعلت زخبركم من زخبركنا እዚ በበዓመቱ ዝካየድ ሽልማት አፍልጠን መምህራንና አመራርሓ ትምህርትን ትግራይ ሽልማት ብሉፅ መምህር ዘርኡ ተባሂሉ ንክፅዋዕ ማኔጅመንት ቢሮ ትምህርቲ ወሲኑ እዩ። እዚ ስያሜ አምባሳደር ትምህርቲ ትግራይ ክቡር ዶክተር ዘርኡ ገብረ ሊባኖስ ኣብ ትምህርቲ ትግራይ ይገብርዎን ዘለው መዳርክቲ አልቦ ልግስን ስራሕን ንምምስጋንን አፍልጦ ንምሃብን ዝዓለመ እዩ። አምባሳደር ትምህርቲ ትግራይ ክቡር ዶክተር ዘርኡ ገብረ ሊባኖስ ተስፋ አብዘስን ኩነታቱን ኩን ኮይና ተስፋ ስለዝኾንኩምና ቢሮክራሲ ትግራይ አብሊጹ ስለዘገልገለኩም እንታይ ኮነስ አብሊጽኩም ዓድኹም ስለዝፈቱ ምናልባት እውን ካብቶም ካልኦት ብሕልፊ ሃፍቲምኩም ስለዝኾነ እንታይ ኮነስ ብሕልፊ ህዝብኹም ስለትፈቱ ኣብ ትምህርቲ ትግራይ እትገብርዎ ዘለኹም ስራሕ ብሹም ህፃናት ትግራይ እንዳመስገንኩ ካልኦት ሰብ ሃፍቲ ትግራይ ደቂ ትግራይ እውን ትምህርቲ መሰረት ኩለ መድያዊ ሕውየትናን ምርግጋጽ ብሔራዊ ረብሓናን ምዃኑ ተረዲእኹም ድጋፋትኩም ተጠናክሩ በዚህ አጋጣሚ ጻውዒተይ የቕርብ ኣብ መወዳእታ እዚ መድረኽ ንኽሳኻዕ ኣስተዋፅኦ ዝገበርኩም ወገናት ማለት እውን ኤጀንሲ መራኸቢ ሓፋሽ ትግራይ ማሕበር መምህራን ትግራይ ዩኒቨርሲቲ መቐለ ኤጀንሲ ምርግጋጽ ፅሬት ትምህርቲ ትግራይ ሰራሕተኛታት ዘርኡ ቢዝነስ ግሩፕን በብብርኩ ዘለኹም አመራርሓ ትምህርቲ ትግራይ እዚ ፕሮግራም ንኽሳኻዕ ዝገበርኩሞ ዘይተሓለለ ፃዕሪ እንዳመስገንኩ ናይ ዝዕለት ናይ ክብሪ ጋሻና ጀነራል ታደሰ ወረደ እዚ ዕለት ተመልኪቶም መልእኽትን ከመሓላለፉና ብክብሪ ይዕድም የቐኒየለይ ትግራይ ትስዕር መጀመሪያ አቤት መምህራን መስግኑ ኢሉ ነይርና
ናተይ መምህራን ኣብቲ ናይ መጀመርያ እኳ ብሂወት ዘሎ ይመስለኒ ግን ከምታ ዝገለፃ በኣ ክጅምር መጀመርያ ቀዳማይ ክፍሊ ክኣቱ ከለኹ ናይ ቀደም መሰረተ ዝበሃል ነይሩ ድሓር ፍርዲ ቤት ኮይኑ ይመስለኒ እቶም ናይ መጀመርያ መምህር ኣደም ይበሃል ነይሮም ድሓርካ ንሶም ብዙሓት መምህራን እዮም ክሻብ ድሓር ነበሩ እቶም ዝዝክሮም ተወሰኑ ጥራሕ ካብኡ ካብ 50 ክፍሊ መምህር ሃይለ ዝበሃሉ ነይሮም መምህር ገብረመድህን ድፍኦ ነይሩ ገብረመድህን ድፍኦ መዝሙር እንግሊዝኛ የምህረና ነይሩ ድሓር ተጋዲሉ ኣብ ጭዓ መስቀል ተሰዊዩ ድሓር ካብቶም ካልኣይ ደረጃ ቤት ትምህርቲ ምስ በፅሕና ድማ መምህር ዮሃንስ ዝበሃል ብጣዕሚ ሞዴል ዝኾነ መምህርና ነይሩ ናሽናሊዝም ብጣዕሚ ተጋሩ ዝገበረና ማለት እዩ ድሓር ግንባር ገድሊ ሓርነት ትግራይ መራሒ ነይሩ ተሰዊዩ እዚኦም እዮም እቶም ዓበይቲ መምህራን የና ኩሎም የለዎም ኩሎም ግን ከመስግኖም ይደሊ እቲ ዝበለ መሰረት ብዝተረፈ ኣብቲ ምድላው ዘሎ እዩ ኣብቲ ምድላው ክልተ ነገር ከብል ይደሊ ከድንቕ ይደሊ ቅድሚ ዘረባ ምጅማሪ ቀዳማይ እቲ ተበግሶ ነቲ ኣዋርድ ነቲ ናይ ትምህርቲ ኤክሰለንስ ኣዋርድ ዝብል ተበግሶ እዩ ኣብዚ ብጣዕሚ ከድንቆ ዝደሊ ከም ኩሉ ሰብ ዘሩ ዶክተር ዘሩ እዩ በብዓመቱ ከም ዝቕፅለሉ ቃላት የሎ በብዓመቱ ክቕፅለሉ ዝኾነ መንገዲ ናይ ውልቁ ስራሕ እንተይኮነስ ናይ ዝኾነ መንግስቲ ዝቕፅል መንግስቲ ተግባር እውን ነዚ ቀፃልነት ክህልዎ ምግባር ምዃኑ ከዘኻኽር ይፈቱ እቲ ካልኣይ ኣመራርፃ ዘለዎ ትራንስፓረንስ ግልፅነት ብጣዕሚ እዮም ተጠቂሞም ምክንያቱም ኣብ ከምዚ ሽልማት ምሕራይ ተሸላሚ ምሕራይ ክንደይ ነገራት ከም ዘሎም ክንደይ ናይ ፍትሓውነት ፀገም ከም ዘሎ ክንደይ ናይ ግልፅነት ፀገም ከም ዝፍጠር ከይዲ ኸይዱ እውን ዝተፈላለዩ ቅሬታታት ከም ዘንብብ ግልፂ እዩ ተመራርፃ እዚ ግን ብጣዕሚ ትራንስፓረንት እዩ ገሊፆም እዮም ስለዚ ብዙሕ ቅሬታ ፈጢሩ ይኸውን እዩ ዝብል ጥርጣረ የብለን ካልኦት ቀፃሊ ሽልማታት ዝደልይዎም ከምዚ ዓይነት ግልፅነት ምጥቃሞም ብጣዕሚ ኣድላዪ ዝብል እምነት ኣለኒና ንትግራይ ዓብዪ ምሳሌ እዩ ኢለ ይኣምን ብሳልሳይ ተዝኸውን ዝብሎ ድማ መምህራን ጥራሕ ሓደ ሽለሙ ዘለዎም እዮም ኣብ መምህራን ናይ ትምህርቲ ስርዓት ዘለዎ ናባት ተኸቢዱ ቀፃልነቱ ተተሳኻዐልና ከም ተጋሩ ብሉፃት ዝሽለሙ ተረኸብና ኢለ ዝግምቱ ኣብ መዛግጃ ቤት ዝሰርሑ ናይ ህዝቢ ግልጋሎት ካብቶም ኣብኡ ዝሰርሑ ዘለዉ ካብቶም ናይ መሬት ኣገልግሎት ዝሰርሑ ዘለዉ ካብቶም ፍትሒ ኣገልግሎት ዝሰርሑ ዘለዉ ተሸለምቲ ዶ ከም ንረክብ ዝብል ኣለኒ ዝገርና ጌርና ግን ካብዚኦም ተሸለምቲ ተንረክብ ከም ትግራይ ዓብዪ ስራሕ ኣቢልና ዘለና ማለት እዩ ተጀመረ ኣብቶም መምህራት ምቕፃል ሓደ ኮይኑ ኣብቲ ክብድ ዝበለ ናይ ኣገልግሎት ስራሕቲ ዘለዉ ብጣዕሚ ብሉፃት ንረኽበሉ ኩለ መዳይ ፃዕሪ ከም ዘድልየና ክገልፅ ይፈቱ ዝተኸበርኩም ኣብ ናይ ትምህርቲ ስራሕ ተዋፊርኩም ዘለኹም ኣብዚ ዕለት እንዳካየድኩም ወፀና
ዘካየድኩምዎ ዝጸንሐኩም ገምጋምን ናይዚ ገምጋም መጠቓለሊ ኮይኑ ጽቡቕ ናይ ስራሕ ኣፈጻጽማ ንዝነበሮም ብሉጻት መምህራን ናይ ሞራል ምልዕዓል ክፍጠር ዝተዳለወ ናይ ሽልማት ስነ ስርዓት ዝተረኸብኩም መምህራን ናይ ትምህርቲ ድጋፍ ወሃብትን ኣመራርሓን ዝኸበርኩም ኣብዚ ስነ ስርዓት ክትርከቡ ዝተዓደኩም ኣጋሽ ብቐዳምነት ኣብዚ መድረኽ ጋሻኹም ኮይና ንክርከብ ኣኽቢርኩም ስለ ዝፀዋዕኹምኒ ዘለኒ ክብርን ምስጋናን ልዑል ምዃኑ ከይገለጽኩልኩም ክሓልፍ ኣይደለን። ኣብዚ እዋን ንሕና ተጋሩ ኣብ ከቢድ ፖለቲካዊ ማሕበራውን ኢኮኖሚያውን ቅልውላው ከም ዘለና ኩላትና ንነብረሉ ዘለና ሓቂ እዩ። እዚ ድማ ካብ ዝጅመር ነዊሕ ግዜ ዝገበረን ካብ ንእሽተ ጀሚሩ እንዳዓበየ ከይዱ ኣብ ኢድና ዝፈንድአ ጉዳይ ምዃኑ ግልፂ እዩ። ውፅኢቱ ድማ ሕዚ ንሪኦ ዘለና ህልውናና ኣብ ሓደጋ ዘእተወ ኩነታት ፈጢሩ ኣሎ። እዚ ኩሉ ድማ ካብ ፈለምኡ ክንፈትሖ ካብ ዓቕሚ ተጋሩ ንላዕሊ ስለ ዝነበረ ኣይኮነን። ኣብ ውሽጥና ዝተፈጠረ ንማንም ናይ ደገ ሓይሊ ክነመኻንየሉ ዘይንኽእልን ዘይግባእን ባዕልና ክንፈትሖ ንኽእል ዝነበርና ሕዚ እውን እንተኾነ ካሊእ ካባና ወፃኢ ፈትሐ ንእላች ዘይንደልየሉ ባዕልና ክንፈትሖ ዝግባእ እዩ። ናይ ደገ ሓይሊ ኣብቲ ሽግር ይኹን ኣብ መፍትሒ ናይ ምድጋፍ ወይ ናይ ምግዳድ ተራ ጥራሕ እዩ ክህልዎ ዝኽእል። ዝኸበርኩም ናይ ምምሃርን ምስትምሃርን ማሕበረሰብ ክቡራትን ክቡራንን ሕዚ እቲ ኩሉ መዳያዊ ሽግርና ከይዱ ኣብዚ ዘብፅሐና ኮይኑ ቀፂሉ ዘሎ ጉዕዞ ነቲ ሽግር ምፍታሕ ንጅምረሉ እዩ ክኸውን ዝግባእ። ነቲ ሽግር ምፍታሕ እንትንጅምር ቅድሚ ኩሉን ልዕሊ ኩሉን ትግራይና ክንለዓል ይግባእ። ዝሰዓረ የለን፣ ዝተሰዓረ እውን የለን። ኩሉ ኣተሓሳስባታት ኣብ ትግራይ ክነብር ይኽእል እዩ። ዝሃድንን ዝፀርግን ዝህደንን ዝፅረግን የለን ኢልና ክንብገስ ይግባእ። ክትስዕር ዘለዋ ትግራይ እንተኾይኑ ድማ ኩላትና ተስዓርቲ ኢና፣ እንተዘይኮይኑ ድማ ኩላትና ተስዓርቲ ኢና። ኣብ ዝተሰዓረት ትግራይ ሰዓርን ተስዓርን ክህሉ ኣይሕሰብን። ስለዝኾነ መበገሲና ትግራይ ምድሓን ትግራይ ክትስዕር ምግባር ክኸውን ይግባእ። በዚ መሰረት ቀልጢፍና ካብቲ ሕዚ ዘለና ቅልውላው ወፂና ናይ ተስፋ ጉዕዞ ክንጅምር ይግባእ። ኣብ ሓድነት ተጋሩ ተፈጢሩ ዘሎ ሽግር እቲ መሰረታዊ መበገሲ ምክንያቱ ፈቲሕና እቲ ሽግር ምድጋስ ብዘይኽእለሉ ደረጃ ሓድነት እዚ ክጠናኸር ክንገብር ኣለና። እዚ ድማ ህዝቢ ተመኻኺሩ ክውስኖ ዝግባእ ውስብስብ ዘይኮነ ጉዳይ እዩ። ኣብዚ መዳይ ዘለው ናይ ምሕደራ ሽግራት ክፍትሑ ኣብ ምግባር ድማ ግድን መንግስቲ ክሕዞ ዘለዎ ስራሕ እዩ። ኣብ ፖለቲካ ትግራይ ዘሎ ሽግር ንኩሎም ኣተሓሳስባታት ብነፃ ዝንሸራሸሩላ ትግራይ ብምፍጣርን ህዝቢ ክውስን ብምግባርን ምክኣልን ምሕባርን ምቅልላስን ክህሉ ምቹው ባይታ ብምፍጣር ክፍታሕ ዝኽእል እዩ። ሰላም ንህዝቢ ትግራይ ብሕታዊ ሕርያ ምዃኑ ግልፂ እዩ። ነዚ እውን ናይ ውሽጥና ሰላምን ፀጥታን ውሑስ ምግባርን ስምምዕ ፕሪቶርያ ብዝተማልአ መገዲ ክትግበር ምግባር ነዚ ዘኽእለና
ተጎዲኡ ዘሎ ናይ ምድርዳር ቁመናና ምጥንኻርን ይግባእ። ዝኸበርክንን ዝኸበርኩን ዘለናይ ግዜ ናይ መንእሰይ እዋን እዩ። መጻኢ ግዜ እውን ናይዚ መንእሰይ ግዜ እዩ። መንእሰይ ትግራይ ምዕሩይ ኩነታት ከም ዘይተፈጠረሉ ግልፂ እዩ። ስለ ዝኾነ እውን ተስፋ ምቁራፅን ምፅልማትን ኣብ መንእሰይና ሰፊኑ ኣሎ። ከም መማረፂ እውን ነታ ዝፈትዋ ትግራይ እንዳገደፈ ስደት ዝመርፀሉ ከም መማረፂ እውን ነታ ዝፈትዋ ትግራይ እንዳገደፈ ስደት ዝመርፀሉ ኩነታት ይረኣይ ኣሎ። ነዚ ዝፈትሕ ምቹው ኩነታት ምፍጣር ናይቲ ካብ ዕቂ ንላዕሊ ፀኒሑ ዘሎ ነባር ዓቕሚ ተራ ከም ዘለዎ ኮይኑ መንእሰይ እውን ኩሉ ዓይነት ስራሕ ንክርከብ ዓርሱ ዘዳልወሉ ዘብቅዐሉን ዝቕበለሉን ኩነታት ኣብ ውሽጡ ክፈጥር ኣለዎ። እንተተዳልዩ ማንም ደው ከብሎ ዝኽእል ኣይኮነን። ክቡራን ሽግር ትግራይ ኣብቲ ሕዚ ዘለዎ ኩነታት እንተበፅሐ እውን እቲ መበገሲኡ ፖለቲካዊ እቲ መፍትሒኡ እውን ሰላማውን ፖለቲካውን ጥራሕ ስለ ዝኾነ ካብዚ ወፃኢ ናይ ዓመፅ ይኹን ህጡ ናይዚ ሽግር ኣፋታትሓ ኣተሓሳስባ ይኹን ፈተነ ብምንም መገዲ ቅቡልነት ከም ዘይብሉ ምፍላጥ የድሊ። በዚ መሰረት እውን ኩሉ ኣብ ውሽጢ ትግራይ ዘሎ ይኹን ካብ ኣብዚ ግዜ እቲ ካብ ትግራይ ወፃእ ዘሎ ትግራዋይ ተዋሳኣይ ኣካል ናይቲ ሰላማውን ፖለቲካውን መፍትሒ ክኸውን በዚ ኣጋጣሚ ፃውዒተ የቕርብ። ኣብ ከቢድ ናይ ፅንተት ኩነታት ፀኒሕና ብመሰረት ስምምዕ ፕሪቶርያ ተነፃፃሪ ሰላም ዝተፈጠረ እውን ንዝሓለፉ 2 ዓመታት ጊዜያዊ ምምሕዳር ትግራይ ኣብ ዝመርሖ ናይ ሽግግር ወቕቲ ፀኒሕና። ኣብዚ ናይ ሽግግር ወቕቲ ብዙሓት ዝተሰርሑ ፅቡቓት ነገራት እንተሃለዉ እቲ ዋና ግን ነቲ ሽግግር ዝገልፆ ብብዙሕ መዳዩ ውድቀት ዝተረኣየሉ ወቅቲ እዩ። ናይቲ ውድቀት በዓል ዋና ንሓደ ውልቀ ሰብ ወይ ጉጅለ ኣሕሊፍካ ምሃብ ንኻሊእ ናይ ውድቀት ዙር ምድላው እዩ ዝኸውን። እቲ ውድቀት ናይ ኩላትና ውድቀት እዩ። እቲ ውድቀት ናይ ኩላትና ውድቀት እዩ። እዚ ተቐቢልና ኢና ብዛዕባ ቀፃሊ ከመይ ንወፅእ ክንሓስብ ዝግባእ። ኣብዚ ግዜ ኣብ ስልጣን ዝፀንሐ ጊዜያዊ ምምሕዳር ትግራይ ፀንሒ ተወዲኡ ብሓዱሽ ጊዜያዊ ምምሕዳር ትግራይ ክትካእ እዩ። እቲ ሕዚ ዘሎ ጊዜያዊ ምምሕዳር ትግራይ ካብ ዝሓለፈ እንተይኮነስ ኣብ ሎምን ኣብ መፅኣን ዝነብር ብናይ ሕዝን መፅኣን ኣፋፃፅሙ ዝሕተት ክኸውን ይግባእ። ዘለናሉ ግዜ ዝሓለፈ ምዕራፍ ዓፂና ናብ ቀፃሊ ንኣትወሉ ግዜ እዩ ዝኸውን። ናይቲ ጊዜያዊ ምምሕዳር ፀንሒት ናይ ዝሓለፉ ዘይተፈፀሙ እዋናት ጥራሕ እንተይኮነስ ናይ ዝሓለፉ ዘይተፈፀሙ ሕማማት ምፍፃም ጥራሕ እንተይኮነስ ኣብዚ ግዜ እዚ ተፈጢሩ ዘሎ ኩለ መዳይ ቅልውላዊ ናይ ምፍታሕን ቀፃሊ ዝፅበይዎ ሕማማት ናይ ምፍፃምን ዝመሰሉ ኣዝዮም ከበድቲ ዝኾኑ ሸከማት ኣለዎ። ይትረፍ ሃዲኻ ብጣዕሚ ጎይኻ እውን ንምፍፃሞም ከቢድ እዩ።
ንምፍፃሞም ከበድቲ ዝኾኑ ሕማማት እዮም። ስለዝኾነ መላእ ሕብረተሰብን ማሕበራትን ፖለቲካዊ ውድባትን ዘይተኣደነ ድጋፍ ክገብርሉ ትፅቢት ይግበር። እቲ ሓድሽ ግዝያዊ ምምሕዳር እውን ኣብ ኩሉ ወሸን ኢሉ መወዳእቱ ተገቲሩ ተበጣጢሱ ዝተርፍ ከይኮነ ናይ ስራሕ ቀደም ሰዓውን ግድን ዘሳሕቆምን ንመላእ ህዝቢ ግልፂ ገይሩ ዘይከኣል ትፅቢት ከይፍጠር ተጠንቂቑ ኩሎም ዓቕምታት ትግራይ ኣተሓቢሩ ክሰርሕ ድልውነቱ ዝገልፅን ቃል ዝኣቱን ክኸውን ይግባእ። ዝኸበርኩም ኣብዚ ስነ ስርዓት ተኻፈልቲ ዘለኹም ናይ ትምህርቲ ማሕበረሰብ ኣባላት ኣብዚ ተረኺብኩም ዘለኹም ንመላእ መምህራንን ናይ ትምህርቲ ድጋፍ ወሃብትን ኣመራርሓ ትግራይ ወኪልኩም ኢኹም። ኣብ ኩናት ትግራይ ኣብ ዕፅዋን ክባን ኣብ ከቢድ ዓፀቦ ከም ዝሓለፍኩም ዝፍለጥ እዩ። ካብ ምፍርራብ ስምምዕ ፕሪቶርያ ጀሚሩ ክሻብ ዛጊድ ንስኹም ብዘይፈጠርኩምዎ ኩለ መዳይ ቅልውላዊ ትግራይ ግዳይ ኮይንኩም ኢኹም። ኣብ ከቢድ ቅሳነት ዝኸልእ ፅባሕ ከይፍጠር ምግማት ዘሸግረኩም ኩነታት ኮንኩም ናይ ምምሃርን ምስትምሃር ስራሕ ዕውት ክኸውን ኩሉ ዝከኣለኩም ሰርሑ ስለ ዝነበርኩም ዘለኒ ኣኽብሮት ልዑል እዩ። ልክዕ ከምቲ ካሊእ መንግስቲ ሰራሕተኛ ናይ ሕልፊ ደሞዝ ይኹን ናይ ናብራ ሕቶ ከም ዘለኩም ይፍለጥ እዩ። ግዝያዊ ምምሕዳር ትግራይ እውን ነዚ ንነዊሕ ግዜ ተወሲኑ እውን ከይተተግበረ እንዳተንከባለለ ዝፀንሐ ሕቶኹም ከይተመለሰ ዝፀንሐሉ ምክንያት ብድሌት እንተይኮነስ ብዓቕሚ ምንኣስ ምዃኑ ግምት ኣትዩ ዓቕሙ ብዝፈቐዶ መሰረት ኣብ ምክንያታዊ ዝኾነ ግዜ ምላሽ ኩሉ ዝከኣሎ ክገብር እዩ። ዘለኣለማዊ ዘኽሪም ስውኣትና መጻኢ ትግራይ ተስፋ ዘስንቕን ብሩህን ንምግባር ተጋሩ ኣብ ሓደ ንርበብ ትግራይ ትስዕር ይቐኒል። ናይ ዝዕለትና ሰለስተ ክፋል ዘለዎ ናይ ሽልማት መድረኽ እዚ ሕዚ ንሽልሞም በጎረድኡ ብልጫ ረኺቦም ናብዚ መድረኽ እዚ ዝተለኣኹ ንኣብነት ናይ ኣመራርሓ ኣብያተ ትምህርቲ 79 እዮም መፂኦም እቶም 10 ብቕድሚ ብቅልል ብርኪ ዝሽለሙሉ ካብኣቶም ዝጎደለቶም 69 ኢና ክንሽልም። ብተመሳሳሊ ኣብ መምሃራን እውን 9 ዝኣኽሉ ተሓርዮም መፂኦም ካብኣቶም 10 ብቅልል ብርኪ ክሽለሙ እቶም 80 ናብዚ ክንሽለም ማለት እዩ። ሕዚ እታ ስነ ስርዓት ፅብቕቲ ትኸውን ምእንታን ናብዚኣ ዝዕድሞም ሰባት ኣለው። ኣብዚኣ ሊጋ ክትሕዚ እየ ማለት እዩ። ካብ ኖርዘርን ስታር ሆቴል ኣምባሳደር ትምህርቲ ዘርኡ ገብረዮሃንስ ናብዚኣ ዝድለ ኢኹም። ካብ ቢሮ ትምህርቲ ንዶክተር ኪሮስ ጉዕሽ ናብዚኣ ክትድለ ኢኹም። ሽልማት ዘዋደድኩ ናይ ግልፂ መራኸቢ ሓፋሽ ትግራይን ናይ
ሞዘር ስታራው ተብላታ በተማሳሪ ተን መራራሓት የመራራሓት ነው ሽልማት እስኩም ነውዚያ ተወሲኹም ማለት ማራን ኢትዮጵያዊ ናዝርት ታውሰኝ እሺ ሕዝብ ጅምሮ ናይ ሽልማት ስነ-ስርዓት ብደረጅኡ ናይ ገንዘብ ሽልማት ኣሎ፣ ናይ ሰርቲፊኬት ሽልማት ኣሎ፣ ናይ ዋንጫ ሽልማት ኣሎ። ድምር እዚ መድረኽ እዚ ዝወፀ ገንዘብ ክነግረኩም ዶ ንሽልማትን ንኻልኦት ከምዚኦም ዝበሉ ሎጂስቲካል ዝኾኑ ወፃኢታትን ሓዊሱ 20 ሚልዮን ብር ከምኡውን ብጦታ ንዝወፁ ኣብ መምህርነት ዕድሜኦም ንዝወዱ ዝባሉ ሽልማት ክወሃብ እዩ። 20 ሚልዮን እየ ተረዲእኩም ሓቂ ብጣዕሚ ተመስገን ክብረት ሃበና كم تزوركو ببغفالو زلو ناي شلمات عينة المتنن شلمتيهم حلاو زقورونا وما يفلطون حزين سستان شعبن أمرار حابيات تمرتي كاوردو زمسو هاي تطلعون تارك كورنا يوم تا صحفتهم سمينكم بورنا مالك ቃል ሸላሚ ወይም ሸላሚት አዘዝ ሽለሙ ስሳት ሸዓትን አመራርሓ ኣብያተ ትምህርቲ ከካብ ወረዶ ካብ ዝተረኽሑ 79 ዝተቐነሰ እዚኦም ከካብ ወረዶ ዝመፁ ተሸለምቲ ኣብ ህንፀት ምዕባለን ክብርን ልዕልና ሞያ መምህርነት ትግራይ ብሉፅ ኣበርክቶ ዝገበሩ መራሕቲ ኣብያተ ትምህርቲ እንትኾኑ ሽልማቶም ድማ ነንሕድሕድዮም ናይ ኣፍልጦ ሰርተፊኬት 50,000 ብር ምእንተ ምልእቲ ውሕስና ዘላቐለት እቲ ዓበብ ትግራይ ኣብ ዝገብሮ ሞያ መምህርነት ዝኸበረ ምንቅስቓስ ብቐጻልነት ኣብ ሞያ መምህርነት እንትገብርዎ ኣበርክቶ ብምምስጋን እቲ ሽልማት ይቐጽል። ክብረት ይሃበና ካብዚ ብምቕጻል ዝሽለሙ ከካብ ወረድኡ ዝተወከሉ ኣመራርሓ ኣብያተ ትምህርቲ እዮም። እዚኦም 69 ኣመራርሓ ቤት ትምህርቲ ኣብያተ ትምህርቲ ነብሲ ወከፎም 50,000 ቅርሺ እዮም ዝሽለሙ። ድምቕ ዝበለ ተባይታውና ብመሰረት እዚ ካብዚ ንድሓር ስም ዝርዝሮም ዝፅውዑ ኣካላት በቲ ኣገፅ መፂኹም ሽልማትኩም በዚኣ ሒዝኩም በዚኣ ገፅ ክትወርዱልና ብትሕትና ንሓትት ክንጅመር። ወረዳ ታሕታይ ኣድያቦ ሓወልቲ ቀዳማይ ብርኪ ቤት ትምህርቲ መምህር ኣብርሃም ኣራፋይነ ገብረ ዮሃንስ ካብ ወረዳ ታሕታይ ኣድያቦ ቀዳማይ ብርኪ ሓወልቲ መምህር ኣፈወርቂ መምህር አፈወርቅ አበራ ልብሱ ከወረዳ አዳዕሮ ቀዳማይ ብርኪ ቤት ትምህርቲ በታቀነት ሰኔው መምህር ዓለም ብርሃን ለገሰ አብርሃ
ካብ ከተማ እንትጮ ቀዳማይ ብርኪ ቤት ትምህርቲ ድምቕ ዝበለ ዳልዒት መምህር ዓለም ብርሃን ለገሰ ኣብረኻ መምህር ዓንዶም ወልደ ኣብርሃ መምህር ዓንዶም ወልደ ኣብርሃ ካብ ሰሓብቲ ወረዳ ሰሓብቲ ቤት ትምህርቲ ግጀት መምህር ዓንዶም ኣብርሃ ወልደ ኣብርሃ መምህር አርዱሴ ሻምኔ ወልዴ ካብ ወረዳ ራያ አላማጣ ቤት ትምህርቲ ገርጃን መምህር አርዱሴ ሻምኔ ወልዴ መምህር አረጋዊ ገብረ ሊባኖስ ካብ ወረዳ ኃይለ ሊዲያ ሀላይ ብርኪ ቤት ትምህርቲ መምህር አረጋዊ ገብረ ሊባኖስ መምህር እሰፋ ገብረ ጻድቅ ገብረ ሕይወት ካብ ዓዲ ሓቂ ከተማ መቐለ ቤት ትምህርቲ ዝኽረ ሰማዕታት መምህር አስፋው ግርማይ ካብ ወረዳ ኦፍላ ሓያሎ ከተማይ ብርኪ ቤት ትምህርቲ መምህር አስፋው ግርማይ ካብ ወረዳ ኦፍላ መምህር በርሀ በየነ ወልደ ትንሳኤ ካብ ናዕድየር ማህበረ ደጎ ቤት ትምህርቲ መምህር በርሀ በየነ መምህር በሪሁ ገብረጻድቅ ገብረስላሴ ካብ ከተማ እንዳባጉና ቀዳማይ ብርኪ ቤት ትምህርቲ መምህር በሪሁ ገብረጻድቅ መምህር ቢንያም ሰሎሞን ገብረ ማርያም ካብ ራያ ዓዘቦ ፋና ወያነ ቤት ትምህርቲ መምህር ቢንያም ሰሎሞን መምህር ብርሃነ ተስፋይ ካብ አዲያቦ ቤት ትምህርቲ አይተገለጸን መምህር ብርሃነ ተስፋይ መምህር ብርሃነ ገብረ መስቀል ገብረ ማርያም ካብ ወረዳ ሰውሓ ሳዕሰ መዘውደ ቤት ትምህርቲ መምህር ብርሃነ ገብረ መስቀል መምህር ብርሃኑ ኢያሱ ከበደ ካብ ዛታ ወረዳ ዛታ መምህር ብርሃኑ ኢያሱ መምህር ዳዊት ኃይለማ ቀፂልና መምህር ካሕሳይ ገብረ መድህን ካብ ጉሎ መኸዳ መምህር ካሕሳይ ገብረ መድህን ካብ ጉሎ መኸዳ መምህር ካሕሳይ ገብረ መድህን ካብ ጉሎ መኸዳ ክብሪ ንስምኦ ክብሪ ንሃብ እዞም ጡረተኛታት ካብ ዞብኦም ዝተወከሉ እዮም ካብ ዞባ መቐለ ካብ ዞባ ማእኸል ካብ ዞባ ምብራቅ ሰብዓ ዝፀዊዕና ኣለና መምህር ካሕሳይ ገብረ መድህን ግደይ 100,000 ቅርሽን ናይ ክብሪ ይፅዋዓን ክብረት ያበልና መምህር ክብረት ያበልና ሞሳይ ግቦም ክብረት ያበልና ካብ ዞባ ሰሜን ምዕራብ መምህር ትብለጽ ገብረ ሚካኤል መምህር ትብለጽ ገብረ ሚካኤል ናይ ክብሪ ጽዋዕን ኣብ ፈለማይ መድረክ ሽልማትን ክብርን መምህራን ዝተሸለሙ ጡረተኛታት ሽልማቶም እናወሰደ እዮም ክብረት ያበልና ካብ ዞባ ምዕራብ መምህር ትብለጽ ክብረት ያበልና ንኣገልግሎትክን ንሓድዮትክን ንዝገበርክኖ ኣበርክቶ ትግራይ ተመስግነክን ክብረት ያበልና ክብረ ሃቡልና
ዝተወከሉ መምህር ፍስሐ አበበ መምህር ፍስሐ አበበ ካብ ማይካድራ ካብ ዞባ ምዕራብ ዝተወከሉ ንዘፍረኹምዎ ፍርያት ክብረት ያበልና ክብሪ ይግበአኩም ሞሳ ይግበአኩም ናይ 100,000 ቅርሽን ናይ ክብሪ ጽዋዕን ተሸላሚኦም ክብራውልና ክብረት ያበልና መምህር ፍስሐ ካብ ዞባ ደቡብ ከተማ አላማጣ መምህር ኪሮስ ለገሰ መምህር ኪሮስ ለገሰ ካብ ዞባ ደቡብ መምህር ኪሮስ ዕድሞም ስለዝሃቡና ሞያኦም ስለዘካፈሉና ተምሃሮ ትግራይ ስለዘፍረዩ አዚና ኢና ነመስግን ትግራይ ተመስግነኩም ሞሳ ይግበአኩም ናይ ክብሪ ጽዋዕን ናይ 100,000 ቅርሺ ሽልማትን ክብረት ያበልና ክብረ ሃቡልና ክብረት ያበልና መምህር ኪሮስ ናይ መወዳእታ ካብ ጡረተኛታት ካብ ዞባ ደቡብ ምብራቅ ወረዳ ሳምረ መምህር ወልደ ኪዳን አማረ ካብ ደቡብ ምብራቅ መምህር ወልደ ኪዳን አማረ ንዝሃቡና ክብሪ ንዘወፈይዎ ሞያዊ ክብሪ ዕድሞኦም እውን ስለዝሃቡና ሞያዊ እውን ስለዘካፈሉና ተምሃሮ ትግራይ ስለዘፍረዩልና አዚና ኢና ነመስግን ክብርን ሞሳን ይግበአኩም ክብረት ያበልና ኣብ ሞያ መምህርነት ዕድመ ልክዖም ዘሕለፉ ኣብቲ ሞያ ዝኣረጉ ዕድመ ንእስነቶም ዘሕለፉ መምህራን ጡረተኛታት ክብረት ያበልና ካብ ዞቡ ዝተወከሉ 7 ብሉፃት ጡረተኛታት እዚ ሽልማት ረኺቦም ኣለው ክብረት ያበልና የቀኒልና ብጣዕሚ ነመስግን በብርኪ ክልል ከካብ ዞቡ ተሓርዮም ዝመፁ ጡረተኛታት 7 ሸሊምና ኣለና እዚ ድማ ብሉፃት መራርሓ ኣብያተ ትምህርቲ ከምቲ ቅድም ኢልና ዝበልናዮ ካብ ኩሉ ወረዳ እንዳተወፃፀ መፅዩ ኣብ መወዳእታ ተሓርዮም ዝተረፉ 7 ብሉፃት ኣብ ንሽልመሉ ደረጃ ወፂና ኣለና ሕዚ ዝሽለሙ 7 መራርሓ ኣብያተ ትምህርቲ ብብርኪ ክልል ብሉፃት ተባሂሎም ዝተመረፁ እዮም እዞም ብብርኪ ክልል ዝበለፁ ተሸለምቲ ኣብ ህንፀት ምዕባለ ክብርን ልዕልናን ሞያ መምህርነት ትግራይ ብሉፅ ኣበርክቶ ዝገበሩ መራሕቲ ኣብያተ ትምህርቲ እንትኾኑ ሽልማቶም ነንሕድሕዶም ናይ ኣፍልጦ ሰርቲፊኬት ፍልይ ዝበለ ጽዋዕን 100,000 ብርን እዚ ምእንተ ምልእቲ ውሕስትን ብዘላቕነት እትዓብን ትግራይ ኣብ ንገብሮ ሞያ መምህርነት ዘኽበረ ምንቅስቓስ ብቐጻልነት ኣብ ሞያ መምህርነት እንትገብሩ ኣበርክቶ ብምምስጋን ዝወሃብ ዘሎ ሽልማት እዩ ናብ 7ዮም ስም ዝርዝር ክሓልፍ እየ መምህር ኣይናለም ደጀኔ ኣሰፋ ካብ ክፍለ ከተማ ሓድነት ቤት ትምህርቲ ቅሳነት Shana
ካብ ሸውዓተ ብሉፃት መምሃራን እዚ መድረኽ ሽልማት እዚ ካብ ወረዳ ቆላ ተንቤን ቤት ትምህርቲ ዓዳ ስሚዒን መምህር ጌታቸው መስፍን ሞራል ያገኘና በሎ ካብ ሸውዓተ ብሉፃት መራሕቲ ኣብያተ ትምህርቲ ኣብዚ መድረኽ ዝሽለሙ ዘለዉ ካብ ከተማ ሽረ እንዳስላሴ መምህር ሓዱሽ አብርሃ ኢሳያስ ሕዝውን ካብ ሸውዓተ ብሉፃት ካብ ወረዳ ሓውዜን ቀዳማይ ብርኪ ቤት ትምህርቲ ዓዲ ዓሮ መምህር ኪሮስ ገብረ ህይወት ለማ ቤትሽሕ በር ናይ ምስጋና ሽልማትን ዋንጫን ሰርቲፊኬትን ዝሽለሙ ዘለዉ ሸውዓተ ሕሩያት ብሉፃት ናይ ዝዓመት መራሕቲ ኣብያተ ትምህርቲ እዮም። ካብዞም ሸውዓተ ካብ ቤት ትምህርቲ ደጉዓ ተንቤን ቀዳማይ ብርኪ ቤት ትምህርቲ ልዓሳ መምህር ካልኣዩ ገብረ መስቀል አበራ ሞራል ሰኒልና ያቀኒልና ወሉዛ እዚኣቶም ኣብ ኣክቲቭ መሪሕነት ዘለዉ እዮም። ንሽልማት እዚ ተወሳኺ ሓይሉ ጉልበት ክኾኖም ትፅቢት ይግበር። ዝቆሰለ ናይ ትምህርቲ ስርዓትናን ኣብያተ ትምህርትናን ክሕክሙ ዝለዓለ ትፅቢት ዝግበረሎም እዩ። ስለዚ ብጣቕዒት ወሃባይ ዘይደኸሞ ሰራሓይ ዘይደኸሞ ብሉፅ ዘይተሃከየ ኣየኻ መባል ከየና የብሉ ያቀኒልና በሉልና። ካብ ከተማ ዓዲግራት ቤት ትምህርቲ ኣጋዚ ካልኣይ ብርኪ ቤት ትምህርቲ ኣጋዚ መምህር ዮሃንስ ብርሃነ ስብሃቱ ካብ ሸውዓተ ብሉፃት ሓደ መምህር ዮሃንስ ብርሃነ ስብሃቱ ኣብዚ ብቀዳማይ ብርኪ ናይ ሽልማት ስነ ስርዓት ኣብ ሰለስተ ከፊልና ንገብሮ ዘለና ብሉፃት መራርሓ ትምህርቲ ኣብያተ ትምህርቲ ኢና ንሽልም ዘለና መወዳእታ ካብቶም ሸውዓተ ብሉፃት ናይ ዝዓመት ሓደ ካብ ወረዳ እምባላጀ ቤት ትምህርቲ ለምለም ኩዒታ መምህር መኮነን በላይ አበራ ሽልማት ስነ ስርዓት ይቅፅለሎ። ቀዳማይ ብርኪ ተሸለምቲ ዛጊድ ጦረተኛታት ኣመራርሓ ኣብያተ ትምህርቲ እናሸለምና ፀኒሕና ድምቕ ዝበለ ጠቕዒትን ክብርን ሃውልና መምሃራና ክብሪ ይግበአኩም ሞሳይ ይግበአኩም ክብረት ያበልና እንተንቀፅል ናብ መምሃራን ኢና ክንሰግር ካብቶም በብወረድኡ ዝተወከሉ 83 መምሃራን 10 ተፃሪዮም ኣብ መወዳእታ
شعاتا بلوطات ناي 100,000 قرشي تشلمتي ناي كبري صوعن ناي 100,000 قرشي تشلمتن يترفونا أبزي قد شولي خازاتي تشلمات هلا خبرتي عملنا بلوطات شعاتا ممهران شن زرزروم كنصوعنا بلوطات شعاتا ممهران نفس وكفهم هذا 100,000 قرش تشلمتيهم ناي كبري صوعن ناي كبري سيرتيفيكيتن تشلمتيهم ممهر هيوت برهانو تدلا كاب صعدا أمبا ممهر هيوت برهانو تدلا كاب وردا صعدا أمبا ممهر هيوت برهانو كاب صعدا أمبا كاب وردا صعدا أمبا كبري الممهران تراي كبري الممهران تراي ممهر هيوت برهانو تمغلتي ممهران زهونه غاون تخدينا يناوز مدرخ متى كبر عبلنا كبري لممهران كبري نتمويا كبري نتمويا مسوات نزخفلو زلو أكلات كبرتي عبلنا ممريوت ممهر نغاسي عرقاوي كاب أحساء ممهر نغاسي عرقاوي كاب وردا أحساء ممهر نغاسي دمق زلا مورانا هونا تاقعدنا ممهر نغاسي عبرها كاب وردا أحساء كاب بلوطات شعاتا ناي 100,000 قرشي ناي كبرتو وعن سيرتيفيكيتن تشلامي كبرتي عملنا ممهر نغاسي عرقاوي ممهر نجا محري كاب وردا سامرة ممهر نجا محري كاب وردا سامرة كاب بلوطات شعاتا ممهران تግራይ تشلامي 100,000 قرشي ناي كبري صوعن ممهر لؤول قبر هيوت كاب كتما معنا قدماي ويانا كافتم ممهران للعلي نظام تمهرون كمي هم زنقصهم إذا مدرسي مسكرنا ممهر لول قبريوت عزينا أنا نمسجن كاب بلوطات شعاتا ممهران تግራይ كاب كفلة كتما قدماي ويانا ممهر لول كاب بلوطات شعاتا ممهران تግራይ ممهر أنقصهم عيلهم كاب جلا ممهر أنقصهم عيلهم كاب وردا جلا ممهر أنقصهم عيلهم كاب وردا جلا كبري ممهران تግራይ كبري ممهران تግራይ نغسل كاب شعاتا بلوطات ممهران تግራይ የተሸለምት 100,000 قرشي ناي كبر ጽዋዕን ሰርቲፊኬትን መምህር ዳኛቸው ደረስ ካብ ማይጨው መምህር ዳኛቸው ደረስ ደስታ ካብ ከተማ ማይጨው መምህር ዳኛቸው ደረስ ደስታ ካብ ብሉፃት ሸውዓተ መምህራን ትግራይ ካብ ከተማ ማይጨው ድምቕ ተባሂላ ክብሪ መምህራን መምህር ዳኛቸው ደረስ ደስታ ካብ ከተማ ማይጨው ክብረት ያወልና
ሸውዓተ ብሉፃን መምህራን ትግራይ ሻውዓይ ካብ ሸውዓተ ብሉፃን መምህራን ትግራይ ናይ መወዳእታ ሻውዓይ ካብ ኣድያቦ መምህር ክብረኣብ ግርማይ ስብሃቱ መምህር ክብረኣብ ግርማይ ስብሃቱ መምህር ክብረኣብ ግርማይ ካብ ኣድያቦ نغسل لنا شعاع بلوزات ممران تجري تشلي مملو ملسينا كاب ثلاثة بلوزات ممران كلا درجة تشلمتي حدا ممر تاريخ الله مس غريتها كاب ثلاثة بلوزات ممران كلا يبرك تشلمتي حدا ممر أبي متوعد ليفنا لنا غريتها ممر شفراو كاب كفلة كتما حادنت ممر شفراو كاب كفلة كتما حادنت ممر شفراو كبري عمل هذا مغزى ولا مور على هولنا ممر شفراو أب زرزر قرب سلزن تواتونا يغيتها ممر شفراو ناي 75 شيء غير تشلاميو أب زلوات شلمات كنا بتحوينا كبرتي عملنا ممر كبرانن بلوزات ممهران بلوزات مراحتا بيت تمرتن تروتنيات ممهراننا شلمنا له مدرك بطعم عبود تسفازب بغزالن تاخن سرح كم نخل زملاخت كوينا حالي فلو إذا مدرك شلمات زي بزمسألة دمكات كخيد 20 مليون برن لعليون زوجة نزل ستار هوتيل حاويسو بيرو تمرت تجراي جنس مرة حفاش تجراي ننوع علم قد تساويتهم للو زي خعبي خعبوك سفح ناي كلها نار بالربيدلي بلغتنا يخون الله مدونا ودينا هنا جن قلت أقدستي برنامج تدرفنا قلت كسر سريع زيوتا تحنتي أوزي هذا اللهم وانجا تشلونكم أكلات نوزي أمزيهم ناي فوتوس نسرعت كنجبرينا بس النداك خون منتن ساعتكم نعمات غاليت خنسعوينا مالتي أوزي أمزلونا يخبر جايشنا فوتوس نسرعت كنجبرينا وانجا زحاسكم وانجا تشلمت